ኣደይ ካብ ቤት ገርግሽ እያ መፅእ። ኣደይ ምስ መፀት ኣብዚ ቅድመይ ስጥሕ ኢላ ወዲቓ። በቃ ንኳ መፅእ ኢሎም ስምዒ ጓል እስቅያስ ቀልጥፊ ዕጥቅኺ ገለ ኣልዕሊ፣ ምሕሱን ነፋሪት ሃሪማቶ ኩሉ ነብሱ እግሩን ኢዱን ተቆራሪፁ ኣሎ ገለ ኢሎም። ውይ ኢለ ሽዑ። ምሕሱን ውሉድኪ? ወደይ። እንታይ ትብሉ ዘለኹም ኢለ ምኽኣል ስኢነዮ። ናተይ ይሓይሽ፣ ናተይ ሞት እዮም። ነቲ ወዲ ኣድጎይ ዝበሃል ከ እንታይ ይብልዎ? እታ ፈልሲ ናይ ህዝባዊ ግንባር ብደም ዝጠጥዐት እያ። ጥብጥብ ትብል ደም ዝጠጥዐት እያ። ስለዚ ንህዝባዊ ግንባር ዝኾነ ሰብ ኣይገልፃን እዩ። ህዝባዊ ግንባር ማለት እኮ ህዝቢ ማለት እዩ። ነቲ ህዝቢ ዘገልግል ማለት እዩ። ህዝባዊ ግንባር ደው ትበል ከማን ንመዋእል ንዘመናት ብግንባር ይንበር እዚ ሃገር እዚ። ህዝባዊ ግንባር ክትህሉን ዘይክትህሉን በበይኑ እዩ። ህዝባዊ ግንባር ኩሉ ግዜ ትሃሉ፣ ትንበር፣ ትብቆል፣ ትፍለስ፣ ትዕበ። ኣዛሪብናዮም እኳ ኢና ንሕና ንፀላእትና። እዞም ዝንዕቁና ሰብ የብለን ኢሎም ፍልሰት ናይ ሰብ ዝጉሕጡን ዘብሉን ካብ ዝነበረ ነቢሩ መፂኡ ነዚ ሃገር ነፃ ዘውፅእ እዩ። ኣብ ዝሃለወ ይሃሉ። ኮብሊል ኢልካ ከምዚ ከምዚ ትብል ምሽ ሃገር ተተተንኪፋ ግን ኩሉ መንእሰይ ናይዚ ኤርትራ ምስኣ እዩ ዝኸይድ ዝጎይ ነዚ ሃገር እዚኣ ዘድሕን። ስለዚ ዋርሳይ ከዓ ዕድመን ጥዕናን ሃቦም። ሃገር ዳ ኣድሒኖም ካብታ ምውፃኣ ናፅነታ ምክልኻላ እኳ ሕይል ኢለካ እየ። ነዊሕ ዓመታት ኢና ከይድና ዘለና ነዚ ሃገር እዚኣ ክንከላኸለላ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ ከመይ ቀኒኹም? ከምቲ ወትሩ ካብዛ ህድእትን ሰላማዊትን ዝኾነት ሃገረይ ሃገረ ኤርትራ ዝኸበረ ሰላምታና ብምቕዳም ሎሚ እውን ኣብ ኣሰር ሰዓብ ናይቲ ብተኸታታሊ ናባኻትኩም ናይ ነብሎ ዘለና ምስ ገዲም ተጋዳሊት ሳራ እስቅያስ ጓል እስቅያስ ናይ ንገብሮ ዘለና ሰፊሕ ተኸታታሊ ዕላል ታሪኽ ከምቲ ብዝሓለፈ ኣፍ እም ዘበልናልኩም ሎሚ ሓምሻይን ናይ መወዳእታ ክፋሉን ኢና ሒዝናልኩም መፂና ዘለና። ምስ ጓል እስቅያስ ሎሚ በዚ እነዕልሎ ክፋል ኢና ክንሰናበት። ኩልኹም ተኸታተልትና ድማ እናበሃብኩማ ንሰናበታ ከም ዘለና እሙንቶና እዩ። ድሕሪ ዝተናውሐ ግዜ ግን ካልእ ምዕባሌታት እናተሓዊስና ዘይንምለሰሉ ምኽንያት ግን የለን። ሕጂ ግን ግዜ ከይንዋሕኹ ብቐጥታ ናብ ጓል እስቅያስ ከብለኩም። ኣብቲ ዝሓለፈ ነቲ ኩሉ ካብ ምስላፋ ካብ ድሕረ ባይታ ምስላፋ ኣብቲ ጉዕዞ ቃልሲ ዘሕለፈቶ ኩሉ መሪርን ጽንኩርን ኩነት ሓደ ብሓደ ብዝርዝር ኣዕሊላትናስ ኣብ ረብዓይ ክፋል እውን ኣብ ናጽነት ኣእትያትና ነይራ። ኣብ ልክዕ 24 ጉንበት 1991 ሽዑ ኣንጠልጥል ኣቢልና ዝገደፍናዮ ሕቶ ብድሕሪ ናጽነት ከ ህይወት ጉዕዞ ናጽነት ጓል እስቅያስ ከመይ ቀጺላቶ? እቲ ውዑይ ስምዒታት እዋናት ናጽነት ኣብ ልክዕ 24 ጉንበት ከ ከመይ ትዝክሮ? ብዝብል ሎሚ ክንምለሰኩም ምዃንና ሓቢርና ብቐጥታ ናብ መልስታታ ነብል ኣለና። ናብ ጓል እስቅያስ ኣብለኩም። ጓል እስቅያስ ከመይ ቀኒኺ? ሎሚ እውን እንቋዕ ብደሓን ተራኸብና። እንቋዕ ደሓን መጻኹም። ኣብ መዛዘሚ እንቋዕ ኣራኸበና። ጽቡቕ። ኣነ መጀመርያ ንዝርባዕተ ክፋላት ተኸታቲሎም ኣዕጋቢ ዝኾነ ርእይቶ ዘዕብየኒ ጽቡቕ ኣተሓሳስባ ዘለዎም ሰባት ዝደወሉ ይኹን ኮመንት ዝሰደዱ ከዓ በዚ ኣጋጣሚ ኣጠቓሊለ ንብምሉኦም የቐንየለይ ክብረት ሃብለይ ይብሎም። ምኽንያቱ እዚ ሓላፍነት ኤርትራዊ ሓላፍነት ተሰሚዕዎም ከመይ ጌርካ ትዓቢ እንታይ ክትብል ኣለካ ኢሎም ሓበሬታ ንዝሃቡኻ ኤርትራውያን ብልቢ እየ ዘመስግኖም። ብዘይ ቀልዓለም የቐንየለይ። ኣብቲ ኣብ ርእስና ክንኣቱ ማለት እዩ። ጽቡቕ። ሕጂ ኣብቲ ዝሓለፈ ትጋገ እንዲኻ ተኪኤ ርእሶም ክብል ርእሶም ተኪኤ ኢለ ንብላታ ናይ ሽም ግጋዩ። ካልእ ዕለት ብሪጌደር ጀነራል ማለት። ብሪጋደር ጀነራል ደሓን ብኦም እንዲና እንታይ ጀነራላት እዮም ጽቡቕ ኣለኻ ግን ኣጋጣሚስ ብኸምኡ እዋ። ለሚድናዮም ጸኒሕና እምበር ኣጋጣሚ እቲ ብቐዳማይ ዕለት 24 25 ገለ ብል ነይረ። እቲ ብልክዕ ግን ዕለት 23 እቲ ዛዛሚ ኲናት ዝተፈጸመሉ ዕለት 23 እዩ። ኣብ ንሕና ዝነበርናሉ ግንባር ማለት እዩ። ዕለት 23 ሙሉእ መዓልቲ ክንታኾስ ውዒልና ኣብ መጨረሽኡ በዓል ወዲ ይስሐቅ ዝተሰወእሉ ናይ መጨረሻ ቡምባ ጸላኢ ኣባናን ኣብቲ ከባቢናን ኣዝኒብዎ ከይዱ ማለት እዩ። 23 ኲናት ተወዲኡ ብረትና ኣቢልና ምሉእ ንጎ ክንጽበ ምስ ኣርፈድና ልክዕ ዕለት 24 ርክብ ኩሉ ጠጠው ኢሉ ሬድዮ የለ ገለ የለ። ድሕሪ ክንደይ ግን ብረትኩም ጠርኒፍኩም ኣስመራ ተታሒዛ እያ፣ ኣስመራ እተው ተባሂልና። ብረት እዩ። እወ፣ ኣዝዩ ከቢድ ሓጎስ እዩ። ዝተፈራረቐ ሓጎስ እዩ ከዓ። እንታይ ማለት ይመስለካ? ንናጽነት ከተምጽእ ዝሓለፈ ሕሰም መስገደል ብዘይ ዋሕላ ሓደ መዓልቲ ከይተጠራጠርና ናጽነት ክትመጽእ ምዃንና ናይ ምሉእ እምንቶ ናይ ተጋዳላይ ህዝባዊ ግንባር እዩ ነይሩ። ሓደ መዓልቲ ዝተጠራጠረ ሰብ ኣይነበረን። ምናልባት እቶም ዝኸድዑ ድዮም፣ እቶም መሳፍንቲ ድዮም ገለ ኩሉ ክነ፣ እቲ ብምሉኡ ተጋዳላይ ህዝባዊ ግንባር ግን ናጽነት ክትመጽእ ምዃና ኣሚኑ እዩ መስዋእትን ደሙን ቁስልን መጉዳእትን ነቲ መሪር ሕልኽላኽ ናይ ገድሊ ኣሕሊፉ ማለት እዩ። ትሕቶ ክንሪኣ ዲና ኣይንሪኣን ጥራይ እዩ። መን ሪኣ ዝበዝሕ ሰብ ናጽነት ክሪአ ኢሉ ዝብል ባህጊ ዝነበሮ ሰብ ኣይነበረን። ምኽንያቱ ኣብ ተጋዳላይ ህዝባዊ ግንባር ቅድሚኻ እምበር ድሕሪኻ ዘይብል እዩ ነይሩ። ኣነ ብጾተይ ቅድሚኺ ኢሎም ክጥሕሉካ ከለዉ ንስኻ እውን ከምኡ ማለት እዩ። ናጽነት መን ሪኣ መን ኣይሪኣን ከምዚ ዝበልካዮ ማለት እዩ። ዕለት 24 ልክዕ ከባቢ ሰዓት 4 ሰዓት 5 ናይ ምሸት ተበጊስና ርግእ ኢልና ኸዓ ማእከል ኣስመራ ኣቲና ማለት እዩ። ካበይ ተበጊስኩም? ካብ እንኮ፣ ካብ ክሳድ ኣስራው ከባቢ ዓዲ ሮሶ ኢና ንሕና ነርና። ካልኦት እውን ከምኡ ናህና። ብቐጥታ ኣስመራ ምስ ኣተና ንሕና ቀሓውታ ኢና ኣቲና። ኣስመራ ዝጸንሓና ሆይ ሆይታ እንታይ እየ ክብሎ፣ በቃ ንሕና እውን ኣብቲ ሆይ ሆይታ ተጸንቢርና። ምኽንያቱ እቲ ህዝቢ ናፍቖት ኣለዎ። ንስኻ እውን ናይ ህዝብኻን ናይ ስድራኻን ናፍቖት ኣለካ። እንታይ እዮም ሕጂ ስድራኻ ኣለዉ ድዮም? ኣሕዋትካ ኣለዉ ድዮም? ሰብ ኢኻ፣ ወሉድኻ ትደልዮ ማለት እዩ። ሽዑ ኣብ ሜዳ ዘኪርካዮ ዘይትፈልጥ ሲ ናጽነት ምስ መጸት ግን ኣቦይ ዶ ህሉ፣ ኣደይ ዶ ህሉ፣ ሓፍተይ ዶ ከመይ ገለ ትብል። ኣቲና ስዕስዕ ሓዲርና፣ ጽቡቕ ዝተፈራረቐ እዩ ግን። ስምዒት። ስለምንታይ ተፈራረቐ ብለካ ኣለኹ። ንሕና ክንጋደል ከለና ኩላህና ንኣቱ ይመሰለና። ምስ ኣተና ግን ስድራ ቤት ክስቶ ወደይ ከ ክስቶ ጓለይ ከ ክብለካ ምዃኑ ርዱእ እዩ። እግርኻ ከይኣተኻ ንብምሉእ ሰብ፣ ክስቶ ዶ ትፈልጥ? እተን ኣዴታት ምርኩስ ሒዘን፣ እቶም ኣቦታት፣ እቲ ኩሉ ሰብ ከምኡ ክብለካ ከሎ ውላዱ እዩ ጠፊእዎ ዘሎ። ውላዱ ከናዲ ኸዓ ባህርያዊ እዩ። ዋላ እካ ቆቢፅዎ እንተነበረ ጥራሕ ናጽነት ትምጻእ እምበር ከም ሰቦም ዝሰውኡ ዝብላ ኣዴታትን ኣቦታትን እዮም ዘለዎ ህዝቢ ኤርትራ። ህሉዋት ክርኢ ከሎ ግን ይሕንቕንቕ። ግድን ይናፍቕ፣ ንሕና እውን ከምኡ ማለት እዩ። እቲ ናጽነት ሕጂ የፈራርቐካ። ስውኣት ገዲፍካ ኣለኻ፣ ሰብ ሓተካ ኣሎ። ዋላ ሓንቲ ነገር ከዓ ትገብሮ ነገር የብልካን። ምኽንያቱ ኣብ ህዝባዊ ግንባር ብወግዒ ዘይተነግረ ነገር ቃል ከማን ከተምሉቕ ብሕጊ እዩ ዘሕትተካ። ከምኡ ስለ ዝኾነ ኸ ህዝባዊ ግንባር ኩሉ ነገሩ ዕዉት። ህዝባዊ ግንባር እኮ ኩሉ ነገሩ ይዕዉት። ብምሉኡ ዋላ ኣብ ኩሉ ነገሩስ ዕዉት እሱ እዩ። ንኣብነት ኣዲስ ንጓ እያ መፅያኒ ንዓይ። ኣበይ ገዛ ኺሎም እቶም ዝኣተኽዎም ኣብ ቀሓውታ ኣደይ ካብ ቤት ገርግሻ መፅእ። ናባኸ? እወ፣ ኣጋጣሚ ክልተ ኣሕዋተይን ሓደ ኮይን ተሰዊኦም እዮም፣ ገዲፈዮም እዮም መፅያኒ። ሕጂ ናይቲ ዝኣተወ ኣይኮነን ዘገድሶ ወላዲ። ኩሉ ግዜ ናይቲ ሓደ ዝጠፍአ እዩ ዘገድሶም። ኣደይ ምስ መፀት ኣብዚ ቅድመይ ስጥሕ ኢላ ወዲቓ። በቃ ኣይታሕጓስ ኣይገለ። እዋ፣ ኣቲ ደሓን ዲኺ እተው ገለ ኢላ። ተቐዳዲማ ኣብርሃምን ዳዊትን መንግስቲ ኣብን ከያ ኢላትኒ። ልክዕ ኣበይ ቦታ ትረኽበክ ኣላ መጀመርያ? ልክዕ ኣብ ቀሓውታ። ቀሓውታ ኢና ናቲ ገዛ እንዳመን ክብሎ ኣይዝክሮን እያ ወይና ሰዓት ክንደይ ይኸውን? ከባቢ ሰዓት 11 ገለ ምፅዮማ ነደይ። ብሽክለታ ገይሮም እዮም እቶም ቆልዑ ምፅዮማ። ህሉ ይኾኑ ብዝስመራ። መፅያ ከምኡ። ከመይ ኢላ ፈሊጣ ኣብኡ ከም ዘለኻ ሽዑ? ኣምፅዮማ ከይዶም ኣብ ገዛውቲ ክበይ ነደይ ክነምፃልኪ ኢሎምኒ። ኣደይ ኣብዚኣ ገዛ ኢለዮም ከይዶም ኣምፅዮማ። ሽዑ ዝሓምኦ ምስጢር የብለይን። ምስ መፀት ኣብርሃም ዳዊት ኢላ ልባ ሙሉቕ ኢላ። ዋ፣ እቲ ደ ኣነ እኮ ኣብዚ ቀረባ ስለ ዝነበርኩ፣ ብዛ ዓዲ ሮሶ ስለ ዝነበርኩ እየ መፅአ እምበር፣ በዓል ኣብርሃም በዓል ዳዊት ደኣ ሳሕል እዮም ዘለዉ መፁ ኾኑ። ገለ ነገር ግን ይስማዓኒ ብውሽጠይ። ተኸታተልቲ ክልቲኦም መናእሰይ። ሳሕል ኣብ ጽባሕ ናጽነት እታ ቀንዲ ምስጢር ናይ ተጋዳላይ ከም መሕብኢ ጥቀመላ ዝነበረ ምስጢር ሳሕል ኣሎ፣ ሳሕል ተሪፎም ኣለዉ፣ መፁ ኣለዉ ትብል ተደጋግማ እውን ኣላ ጓል እስቅያስ። ናብኣ ክመልሰኩም ሕጂ እውን ጓል እስቅያስ ክትቅጽል እዩ። ሳሕል ገለ ምስ በልኩ ኣደይ ሰጋእ ትብል። ዘየገድስ ግን ሳሕል እዩ ገለ ኢልና፣ ኣደይ መብራት፣ ኣደይ ኣነ ሳራ መፅአን ገለ ኢሎም ብጾትና ከዓ መማሞቕቲ እዮም። መሚቖም ኣደይ ምሳይ ውዒላ ከይዳ። ገዛውትና ክኣቱ ከለኹ እየ ሕጂ ስኸፍታ ዘለና ኣነ። ኣነ ኣብ ከባቢ ላጌቶ ቤት ገርግሽ ይዓብየ። ኣብኡ ምሳይ ዝዓበዩ ልዕሊ 37 ስዋእቲ ኢና ገዲፍና መፂና። ኣብ ክሊ ሓደ ከባቢ? ክሊ እታ ጎረቤትና ከምዚኣ ምስ በለሲ፣ ስጥ ኢላ ምስ ከድካ በታ ጽርግያ ምስ ኣተኻስ ካብ እንዳቦይ በርሀ ጀሚርካ ስጋዕ እንዳቦይ ሃይለሲ ልዕሊ 10 ስዋት ደቂ ገዛውትና ጎረባብተይ ነጸላ መንደቕና። ኣደይ ንጽህትስ ኣንቺ ጓለይ ደሃይ እስጢፋኖስ የብልክን እብላን መፅየን። ሳሕል እንድዮም ዘለዉ። ደሃይ ሰለሙን ወደይ ከ ሰለስተ ደቅን እዮም ተሰዊኦማን። በርሀ ሕጂ ክነግረካ እቶም ስውኣት። በስ ነዚኦም ገዲፍካ ስለ ዝመጻኻ ኣብቲ ገዛውቲ ክትከይድ ከለኻ ከማን ስኽፍቲ ኣለካ። ንስኻ ብህይወት ኣቲኻ ኣለኻ። ባዕልኻ እውን ካብ ኣሕዋትካ ክፍለ ኣሎ። ኣሕዋተይ ኣብዚ ሕብረተሰብ እንታይ ዝብል ኣረኣእያ ኣሎ መስለካ? ብጣዕሚ ዝገርመኒ ዝፀንሐ እዩ። ከምቲ ቅድሚ ሕጂ ናይ ጓል ኣንስተይቲ ዝበልኩ፣ ሓደ እንዲ ወዳ 10 ኣዋልድ ከለኻ፣ ሕጂ ደይ እሶም እንዲዮም ወደይ ደቀይ ኣወዳተይ ትብል ስለ ዝነበረት፣ ዋላ ኣሕዋተይ እውን ናታ ኣሰር ስለ ዝሓዛ፣ ክልቲኦም ጠፊኦም ዝብል ኣረኣእያ ነይረን። ዋላ እታ ኣብ ትሕተይ ደላ በርሀ ወዲ ፀሃየ ሓደ ንሱ እዩ ኣብ መንጎ ክልተ ኣዋልድ። እተን ኣዋልድ ሕጂ ኣብ ሕብረተሰብና ብዙሕ ዋጋ ኣይነበረንን። ብሓቂ እየ ዝነግረካ፣ ተጋዲልና መፂና ዳ ኢና ተዓራሪናዮ እምበር፣ ወዲ ክህልወለን ክወርሰለን ጓል ከም ዘይትወርስ ስለ ዝርድአን፣ ከምኡ ዓይነት ስምዒታት እዩ ነይሩ ሕጂ። ደርባዊ ጭቆና ዝነበረ። እወ፣ እቲ ድርብ ጭቆና። ግን ኣነ ግን ሰጊረ እየ እንደ ዘገድሰኒ ኣይኮነን እንተበላ በዓል ኣደይ እውን ባህሊ እዩ፣ የዕብይወን እዩ። ገዛ ክወርስ ደሊ ኣደ ዋልድ ዶ፣ ኣደ ገለ ዶ፣ ኣደ ገለ ኣብ ርእይቶ እውን ከምኡ ኢሎም ኣምፂኦማ። ብዘየገድስ ግን ኣነ ልክዕ ከም ሰብኣይ ተጋዲለ ስለ ዝኣተኹ ዘሕፍረኒ፣ ዘሰክፈኒ ኣይነበረን። ኣሕዋተይ ከም ሰቦም እዮም ተሰዊኦም። ሓውኻ ስለ ዝኾነ፣ ሓውኻ ጥራሕ ዘይኮነስ ጎረባብትኻ መተዓብይትኻ እዮም። ከምቲ ቅድሚ ሕጂ ዝበልኩኻ እኳ እዩ። ኣብ ቤት ገርግሽ ላጌቶ ዓብየሲ ብዛዕባ ዓዶምን እንደኦምን ኣይግድሰንን እዩ ኣነ። ብዛዕባ ምሳይ ዝዓበዩ እዩ ዘገድሰኒ። ምሳይ ዓብዮም፣ ምሳይ ተማሂሮም፣ እቶም ምንኣሰይ ከም ንኣሽቱ ኣሕዋተይ ይሪኦም። እቶም መሰታይ መሓዙተይ መጓየተይ፣ እቶም ምዕባየይ ከዓ ከም ዓበይቲ ኣሕዋተይ እየ ዝሪኦም። ንኣብነት፣ እቶም ስውኣት ናይ ደቂ ገዛውተይ ክገልፅ ከለኹ፣ ብታሕቲ እንድሕር ጀሚረሲ፣ እንዳቦይ በርሀ ተኸድካ፣ እንዳቦይ ፀሃየ ተኸድካ በርሀ ስውእ እዩ። እንዳቦይ ገረዝግሄር ተኸድካ ከዓ እስቲፋኖስ፣ ብርሃነ፣ ሰሎሙን፣ ሰለስተ ደቆም። ስግር ኢልካ፣ እዚኦም ጎረባብተይ እዮም። ስግር ኢልካ እንዳቦይ ተስፋላሰ ተኸድካ ጊደይ ተስፋላሰን ኣልማዝ ተስፋላሰን። እንዳቦይ እስቅያስ እቶ፣ እንዳቦይ እስቅያስ ከዓ ኣብርሃም እስቅያስን ዳዊት እስቅያስን ምንኣስን ምዕባየን ንዓይ ክልቲኦም ኣሰረይ ዝሰዓቡ ኣነ ምስ ወፀኹ ዝወፁ እዮም። ኣሕዋትከ እዮም? ኣሕዋተይ እዮም። እቲ እኮ እዩ ዝብለካ ከዓ ምሳና ስለ ዝዓበየ ሓውና እምበር፣ ኣነ ሓወይ እምበር፣ ካልእ ኣኮይ ገለ ይመስለኒ ነይሩ። ዘኽታም ስለ ዝነበረ ገዛና ዓብዩ። እዋ። መንግስቲ ኣብ ዘርአን ሰለስተ ካብዚ ገዛ። እሱ እውን ተሰዊኡ። እሱ ተሰዊኡ። ስውኣት እየ ዝፅውፀልካ ዘለኹ። እንዳ ኣቦይ ሃይለ ስግር ምስ ኣበልና፣ ኣብ እንዳ ኣቦይ ሃይለ ኣርባዕተ ሓሙሽተ ተኻረይቲ ኣለዉ። ንኣብነት፣ እንዳ ኣቦይ ካሕሳይ ክልተ ደቆም ተሰዊኦም። ተስፉነይ ካሕሳይን ተኽለ። እንዳ በዓል ኣቦይ ቦኽረፅዮን ምስ ከድካ፣ ጊላ ጋብርን ተኽለ ማርያምን ክልቲኦም። እንዳ ኣቦይ ሃይለ ተኸድካ መሓሪ። እዚኦም ሕጂ ምገረመካ ተትኸይድ፣ እታ ፅርግያ ከምዚኣ ምስ በልካሲ፣ ጎረባብቲ ኢና። እዚኦም ስለ ዝገደፍካ ሕጂ እንታይ ይስምዓካ? ትስከፍ ቁሩብ። ንላዕሊ ገፅካ ቁሩብ ብርኽ ምስ በልካ ከዓ፣ እዛ ዝብላ መኣዛ ፍረዝጊ መሓዛይ፣ ካልኣይቲ ሓፍታ ኣልማዝ ፍረዝጊ፣ ዮሴፍ ኣስፍሃ፣ ብጣዕሚ መተዓብይተይ፣ ከምዚ መዘናይ ዝነበረ መተዓልልተይ ብዝክሮ ማለት እየ። ዮሴፍ ኣስፍሃ። እንዳ ኣቦይ ተስፋይ እንድሕር ከድካ ሰለስተ ደቆም። ሰለስተ ስውኣት። ሰለስቲኦም፣ ሳባ ተስፋይ፣ ኣሕፈሮም ተስፋይ፣ ርእሶም ተስፋይ። እንዳ ኣቦይ ገብረኣብ እንድሕር ከድካ ገረዝግሄር ገብረኣብ። እንዳ በዓል ኣቦይ ተኽለ ስዩም እንድሕር መፂኻ፣ ክልተ ደቆም፣ ኪዳነን ርእሶምን። በዓል ኣስመሮም ሃብተ፣ በዓል ኣማኑኤል ወዲ ሚካኤል፣ በዓል ኣደረጀው ወዲ ኣቦይ ተስፋ ማርያም፣ ወዲ ጋሎም ምሳና ዝዓበየ ኣብቲ ገዛውቲ ሙሴ ተኽለ ዝበሃል። በዓል ወዲ ኣቦይ ቀሺ ሓጎስ፣ ነቢ ቀሺ ሓጎስ ዝበሃል፣ ወዲ ኣቦይ ቀሺ ኣስገዶም፣ ዮሴፍ ሽሙ፣ እዚኦም ኣዝና ንፋለጥ። ሕጂ እቲ ስለምንታይ ይዝክሮም እዚኦም? ንፋለጥ ኢና በቃ። ኣነ ንእሽተይ፣ እሶም ዓበይቲ፣ እቶም ምስቶም ንኣሽቱ ኩሉ ኢኻ ትፋለጥ። በዓል በየነ ባህታ፣ ዮሴፍ ኢለካ ዶ? ዮሴፍ ኢልካ። እወ፣ በየነ ባህታ፣ በዓል ኣስመሮም ሃብተ፣ ካልኦት ሓደ ሓደ ከይርስዖም ከይተርፉኒ። ኩሎም ክንደይ ይኾኑ ኣለዉ ሕጂ? 30 ገለን። 37። ኣብ ሓንቲ ፀባብ ከባቢ፣ ፀባብ ከባቢ። ሕጂ ምናልባት ንኸይርስዖም እየ ዝዝክሮ እምበር፣ ንኣብነት ናብ ዮሃንስ ክብረኣብ ዝበሃሉ ክልተ ደቆም፣ ክብረኣብ ዮሃንስ ስዩም ዝበሃሉ፣ ዮሃንስን ቅድስትን፣ ገረዝግሄር መሓራይ፣ ግርማይ ኣብርሃ ዝበሃል ኣብቲ እንዳ ቢባዮ እዮም። ተስፉነይ ሓድጉ፣ ኪዳነ ተኽለ ምሕፁን፣ ኣስጎዶም ተኽለ ምሕፁን፣ እዚኦም ኩሎም ሃይለ ዝተረሸነ፣ ኣብ ባርቢከሎ 75 ዝተረሸነ፣ ካልኦትን እዚኦምን ብምሉኦም ተስፉነይ ካሕሳይ ኢለ እየ። እዋ ኢልክዮም። ከይተርፉኒ እየ እምበር ይፈልጦም እየ። ወዲ ኣቦይ ሓድጎ፣ ተስፉነይ ሓድጉ ዝበሃል። እዚኦም ካብታ ከባቢ እዮም ተሰዊኦም። እዚኦም ኣብታ ንሜዳ ዝወፃ ከላ ከባቢ ገዛ። በቃ ኩላህና ከዓ ከም ጡብ ኣዴና በዓል ኣደይ ክንምህላል ክንከይድ ከለና ቀደም እዚ እቲ ዕግርግር መጀመርታ ዝነበረሉስ ብምሉእ ኣኻትካ ትራኸብ ገለ ገለ። ሕጂ ገዛውትና ናይ ምውዳብ ዓቕሙን ክእለቱን ዝሓሸ እዩ። ብቐጥታ ምስ ገለ ገለ ክስታይ ይኸዱ። በዓል እዚ ተኽለማርያም ወደቦይ ቦኽረፅዮን ክብለካሲ ክንዲ ገለ እዩ ዝኸውን ክጎይ ስፖርት ክገብር ንሜዳ ክኸይድ ይኾነ ዝለማመድ ነይሩ። እዚኦም ግን ዓበይቲ ኣሕዋትካ እዮም። እዚኦም ገዲፍካ ስለ ዝመፃኻስ ክሓታኻ እየን። ኣደይ ኣባ ጎረቤት ነፀላ መንደቕ እየን። ኣልማዝ ዘሪእኸ ያብላና ወሬ ኣብ ሳሕል ተረኺብና ነርና። ኣልማዝ ኣብ ሳሕል ተረኺባ ነይራ እንተ ኢለን ነዚ ገዛውቲ ብምሉኡ ሳራ ረኺባታ ገለ ይብላ። ነዚ ከዓ ክትቁጥብ ኣለካ። ሕጂ ዋ ሜዳ ነው ብዙሕ እንድዩ ክሳ ክትገብር ኣይትኽእልን ኢኻ። ኢዮብ ዮሃንስ፣ ኢዮብ ዮሃንስ ሕጂ ኣብ ድሕሪ ኣብ ሓምሻይ ወራር እዩ ተሰዊኡ ተረኺብና። በቃ ኣጋጣሚስ ዳዊት ሓወይ ምስኡ ስለነበረ ዳዊት ከዓ ምሳና ኣሎ ገለ ይብለኒ። ሕጂ እንታይ ማለት ይመስለካ? ኣብዛ ፀባብ ከባቢ እዚኣ ክንዲ ዝኣክል ስውኣት ገዲፍካ ኣሕዋትካ እዮም ከዓ ኣሕዋትካ እዮም። ኣነ ንብምልኦም መተዓቢተይ ደቂ ገዛውተይ ካብ ኣብርሃምን ዳዊትን ፈሊየ ኣይርእዮምኒ። ማዕረ እዮም ዝብፅሑኒ ንዓይ። ማዕረ ምርድእ ክርዳእ ከሎስ ሙሉእ መዓልቲ እየ ውዒለ ኣነ። ሙሉእ መዓልቲ ገዛ ገዛ ትኸይድ። ነዚኦም ገዲፍካ ስለ ዝመፃኻ ናፅነት ጥዑም እዩ። ካብ ሕሰብ መገደል ወፂኻ ኣለኻ፣ ካብ ጥሜትን ሽግርን መፂኻ ኣለኻ፣ ካብ ኩሉ ነገር መፂኻ ኣለኻ። ግን ናፅነት ጥዑም እዩ። ንዓና ግን ጥዑም ኣይነበረን። መጀመርያና ንተጋዳላይ ኩሉ ወዮ ኮይንዎ። በቲ ስድራ ሙሉእ ዘጥፍአ መፅዩ፣ በቲ ሓውን ጎረባብቱን ከፊሉ ዝመፀ፣ በቲ እቲ ቁጠባ ንባዕሉ በዳሂ እዩ ነይሩ። እቲ ካብ ሳሕል ክትመፅእ ከለኻስ ካብ ንኡስ ከተማ ወይ ካብ ዝነኣሰ ከባቢ መፂኻ ናብ ዝገፍሐ ህዝቢ ኢኻ ትዝርጋሕ ዘለኻ። ስለዚ ኣብዚ ተጋዳላይ ዝነበሮ ብድሆ ምናልባት ሕጂ ግዜኡ ስለ ዝሓልፈ እዋን ስለ ዘበለ እምበር ኣብቲ መጀመርታ ከቢድ እዩ። ገንዘብ ዘይፈልጥ ተጋዳላይ፣ ገንዘብ ዘይፈልጥ ተጋዳላይ፣ ንዝተዋህቦ ገንዘብ ከመሓድር ዘይክእል ተጋዳላይ። ይኹን ውሕዳት። ነቲ ውሕዳት ገንዘብ ከመሓድር ዘይክእል። ስለምንታይ? ቡምባን ጥይትን ሒዙ መፂኡ ተጋዳላይ። ሃገር ጥርሓ ፀኒሓቶ፣ መርፍእ ዘይብላ ሃገር። ነዛ መርፍእ ዘይብላ ሃገር ከመይ ጌርካ ኢኻ ትሃንፃ እዩ ዝሓስብ እምበር፣ ነተን ዝተዋህቦ 500 መንግስቲ ኤርትራስ ካብ ዘይብሉ ነብሲ ወከፍ ተጋዳላይ 500 ሂቡና። ነዚ ከማን ከመይ ገይሩ ከጥፍኦ ብጣዕሚ እዩ ዝተሸገረ ሰብ ነይሩ። ኣነ ሕጂ ብዙሕ ክዛረብን ክኸስስን ኣይደልን እየ እምበር፣ ብዘይ ዋግኡ ገለ ገዝኡ፣ ብዘይ ዋግኡ ገለ ገዝኡ። ምክንያቱ ዕዳጋ ይፈልጥን እዩ ተጋዳላይ። እንታይ ይፈልጥ ተጋዳላይ? ገንዘብ ፈልጦ ድዩ? 10 ድያ 100 ድያ እንታይ ትፈልጣ? ተፃሒፋ ትምህርቲ ዘለካ ትካዳሚ ዘይብሉ ተጋዳላይ ከ መዓት ፀገም ነይርዎ። ኣብቲ ሕብረተሰብ ክኣቱ እዩ ዘለዎ ነገር የብሉን። ሕብረተሰብና ከዓ፣ ብዙሕ ክዛረብ ኣይደልን እየ። ሓጋዚ ዋላ ይኹን እምበር ነቲ ተጋዳላይ ግን ከቢድ እዩ። ኣዝዩ ከቢድ፣ መሪር፣ ካብቲ ዝተጋደልናሉ ንላዕሊ ናፅነት ምስ መፀ ዝነበረ ብድሆ፣ ሃገር ጥርሓ ኢዳ ዓንያ ድዋዕዋዕ ዝበለት ሃገር ኢና ንሕና ተረኪብና። ነዛ ድዋዕዋዕ ዝበለት ሃገር ዝተረከብናያ ንሕና ደኣ ከመይ ጌርና ገንዘብ ከነመሓድር? ካበይ ዝረኸብናዮ ገንዘብ? እንተረኸብና ከዓ ንውድብና ንረክብ። ኣብ ጅቡኡ ዘእቱ ተጋዳላይ ዶ ነይሩ እዩ? ስለዚ እዚ ናፅነት እዚ መፂኡ ዝተፈራረቐ ሓሳብ እዩ ዘለካ። ዝተፈራረቐ ሓሳብ። በቲ ብዙሓት ስውኣት ገዲፍካ ኣለኻ። በቲ እቲ ሕብረተሰብ ሓድሽ እዩ ንዓኻ። ማለትሲ ንስኻ ካብ ኩሉ ነፃ ኢኻ መፂኻ። ካብ ኣውራጃ፣ ሃይማኖት፣ ዓሌት፣ ካብ ኩሉ ነፃ ዝመፀኻ ተጋዳላይ ኣብዚ ሕብረተሰብ እዚ ክትኣቱ ከለኻ ኣዝዩ በዳሂ እዩ ተጋዳላይ። በዳሂ። ኣብ መርዓ መፂኻ በዳሂ ነይሩ፣ ኣብ ሓዳር መፂኻ በዳሂ ነይሩ፣ ኣብ ቁጠባ መፂኻ በዳሂ ነይሩ። ነዚ በዳሂ እዚ ግን ተጋዳላይ ኣይተንበርከኸሉን፣ ኣይደኸመሉን። ክንሰርሓሉ ኢና፣ ክንሃንፃ ኢና ኢሉ ሃገር ከዓ ኣብ ምህናፃን ኣብ ምስራሓን ኣብ ምጉያያን በፂሑ ማለት እዩ። ናፅነት እምበኣር እዚኣ እያ ናፅነት። ሓደ ስውእ ኣሎ ዝረሳዕክዎ። ንኣብነት ኣብ ከረን እውን ተምሃሪት ከለኹ ስለ ዝነበርኩ ብገለ መፅያትኒ ሕጂ፣ ጥዑማት ስድራ እዮም። እቶም ስድራ ስጋዕ ሕጂ ከረን ምዃኖም እየ ዝፈልጠን እምበር ብየን ዓዶም ካብ ከረን ወፃኢ ድዩ ዓዶም ከረን ከለዉ ስለ ዝፈልጦም ግን በዓል ሙሴ ምርከ ዝበሃሉ ሕጂ ጀርመን ኣለዉ። ብጣዕሚ ፅቡቅ ሓዎም ነይሩ፣ ንእሽተው ሓዎም ገርግሽ ምርከ ዝበሃል፣ እሱም ብጅግንነት ካብቶም ብጅግንነት ዝተሰውኡ ክዝክሮም ዝደሊ ኣብ ከረን ከለና ዝነበሩ፣ ንፋለጦም ማለት እዩ። ከምኡ ዝቐፀልና ስጋ ሕጂ። ሕጂ ተጋዳላይ ሲ ገንዘብ ዘይፈልጥ፣ ገንዘብ ክመሓደር ዘይክእል ኣብ ጥራሕ ጅቡኡ ዝኣተወ ሃገር እዩ ማለት እየ። ተኸታተልትና፣ ኣዝዩ ንድሕሪት ዝመልስ ረዚን ዝኽርታት ናይ ታሪኻ ተዕልለና ዘላ ጓል እስቅያስ፣ ኣብ ነፍሲ ወከፍ ዘረባኣ እንታይ ኢኻ ተዘኻኽረና ጸኒሓ? ኣብታ ክሊ ገዛውታ 37 ስውኣት እያ ኮይኖም ጸኒሖማ። ብኡ መንጽር ድማ ኣብ ነፍሲ ወከፍ ስድራ ቤታት ኤርትራ ክንደይ ስውኣት ነይሮም ኣብዛ ሃገር ነዚ ነስተማቕሮ ናጽነት ዝሓለፉ ኣገናዝቡ ተኸታተልትና። ካልእ እውን ኣብ ሜዳ ዘይንሓስበሉ ዝነበርና ናጽነት ምስ ኮነ ኣዝዩ ዝተሰማዓና ርእስና ዘድነነና ስምዒት ነይሩ ዝበለቶ እቲ ዝኽሪ መስዋእቲ ናይ ጀጋኑ ሰማእታት እዩ። ቅድሚ ገለ እዋን ሓደ ገዲም ተጋዳላይ ዝበሎ ነጥቢ ድማ ኣዘኻኺራትና ተኸታተልትና። እንታይ ኢሉ ንሱ? ኣብ ግዜ ናጽነት፣ ኣብ ግዜ ጉዕዞ ንናጽነት ኣብ ቃልሲ ከለና ብዙሓት ሰማእታት ነሰውእ እሞ ነቲ ስምዒታትና ብሳዕስዒት ጌርና ነረስዖ ሳዕሲዕና። ናጽነት ምስ ኮነ ግን ብኣንጻሩ ብጾትና ዘኪርና ነቢዕና ክብል ዝጠቐሶ ኣዘኻኺራትኒ። እታ ሓንቲ ጠቐሰታ እውን ተጋዳላይሲ ካብ ቀዳጅ ጅብኡ ንመጀመርያ ግዜ 500 ደሞዝ ምስ ተዋሃበኦ ድሕሪ ናጽነት፣ ሽዑ ተምሃሮ ማእከላይ ደረጃ ነይርና ዘዘኻኸረትኒ። ነፍሲ ወከፍ ተጋዳላይሲ ስፕሪት ዝበሃላ ጃኬት ነይረን ብብዝሒ ዝገብረን ተጋዳላይ ነይረ። ለካ እሰንሲ ካብቲ 500 ዝግዝኣ ዝነበረ እየን። እታ ስፕሪት ድማ ኣብቲ ሽዑ እዋን ሞዳ ወይ ከምዚ ፋሽን ናይ ሕጂ ንብሎ ዝነበረት ናይ ተጋዳላይ ክዳን ነይራ። ዝገዝኣ ተጋዳላይ ቅያር ናይቲ ሒዝዎ ዝኣተወ ናይ ዕርቃን ኩነታት ዝቕይረሉ ዝነበረ በታ ዓቕሙ ናይ 500 ናብ ሽዑ ዝኸይድ ዝኽርታት እውን ኣካፊላትና ዘኪርና እውን ንሕና ብወገንና። ጓል እስቅያስ እዚ ኩሉ ሓሊፉ ናጽነት ኮይኑ ህይወት ድሕሪ ናጽነት ከመይ ክትከድዮ ጀሚርኪ? ህይወት ሕቋሕን ገልጠምጠምን ህይወት እንታይ ድዩ? ወፂእኪ? ኣነ ገልጠምጠም ኣብዚ ህይወት ናጽነት። ገልጠምጠም ናይ ሳሕልሲ ኣይጸልኦን እየ። ከመይ? ጥዑም ምስ ብጾትካ መዓት ዳርጋ ገዓት። እንታይ ኣለካ? መንግስቲ ዝቐርበልካ በሊዕካ፣ ውድብ ዝቐርበልካ፣ ወዲ ዓከር ድዩ ክቕርበልካ፣ ማይ ጨው ድዩ ክቕርበልካ፣ ጥርሑ ማይ ድዩ ክቕርበልካ፣ ማይ ዲኻ ክትሰቲ? ናይ ሓባር ዕላማ እዩ ነይሩና። ውልቅና ምስ መጻና ግን ከቢድ እዩ። ሽጉርቲ ኮሚደረ ክትሓስብ ከቢድ እዩ። ናብራ ክትገብር ከቢድ እዩ። ደሞዝ የብልካ፣ ገለ ይብልካ። ግን መንግስቲ ኤርትራ በታ ዘላቶ መሻርፍ እንዳሃበ ድዩ፣ ገለ እንዳሃበ ድዩ፣ ንተጋዳላይ ኣጠጢሕዎ እዩ፣ ኣበጊስዎ እዩ። ንኣብነት፣ ወላ ሓንቲ ስለ ዘይብልና፣ ኣብ ገሊኡ ተጸጊዕካ ትኸይድ፣ ኣብ ገሊኡ ገለ፣ ገለ ስድራ ቤት ሃብታማት ዝጸንሑ ኮኑ ገለ። ኣነ ናይ ፋሚሊ ምግባርን ዘይምግባርን ዘይኮንኩ ሕጂ ክዛረብ። ብሓፈሽኡ ግን ዋላ ፋሚሊ ገይሩሉ ተጋዳላይ መበገሲኡ ካብ ውድቡ እዩ። ኣነ ካብ ውድበይ እየ ክብገስ ዝደሊ። ውድበይ እየ ከዓ ዝገብረለይ ኩሉ ነገር። ስለምንታይ ይመስለካ? ሽዑ ምስ ረኣዮ እዚ ተጋዳላይ 5000 ኣለቂሕና መንግስቲ። 5000 ኣለቂሕና ሳሎን ገዚእና፣ ገለ ገዚእና፣ ገለ ገዚእና፣ ከም ሰብና ተሰሪዕና። በተን 5000 ኩሉ ነገር ትገብር ነርካ ሽዑ። ናብራ ግን ከቢድ እዩ። ስጋዕ ሕጂ እውን ከቢድ እዩ ንተጋዳላይ። ምክንያቱ ተጋዳላይ ዝረኸቦ ነገር የብሉን። ኣብ ክርተት፣ ኣብ ስራሕ፣ ኣብ ዕዮ። ኣነ ምናልባት ኣብ ደሓን ዝኾነ ቦታ በፂሕኒ፣ ደቀይ እኪለ ዕብየ፣ ደሓን ክህሉ ይኽእል እየ። እዚ ዝሕባእ ምስጢር ኣይኮነን። እቲ ድፋዕ ዘሎ ተጋዳላይ ግን ገዛ ዘይብሉ ስጋዕ ሕጂ፣ ክዳኑ ዘይቀየረ፣ ብደቁ ከርተት ዝብል ዘሎ ተጋዳላይ ግን ስጋዕ ሕጂ ዘይሓለፈሉ ግን ኣነ ንዕኡ እየ ዝያዳ ዝሓልየሉ። ነቲ በረኻ ዘሎ፣ ነቲ ናጽነት ርእዩ ዘየስተማቐረ፣ ኣብኡ ከሎ እግሩ እግሩ ወራር ዘርከቦን ስጋዕ ሕጂ ዝጨፋለቕን ዝጓየን ዘሎ ተጋዳላይ ንዕኡ እየ ዘስምረሉ። ነቲ ሓደ ሓደ ከምዚ ከማይ ኣስመራ ተቐሚጥና፣ ደቅና ኣዕቢና፣ ኣምሂርና፣ ኩሉ ነገር ቀይርና ማለት እዩ። ነቲ ዘይቀየረ ተጋዳላይ፣ ነቲ ክሳብ ሕጂ ጥራሕ ጅቡኡ ዘሎ ብሽሕን ገለን ብሽሕን ገለን ዝኸይድ ተጋዳላይ፣ እሱ እዩ ተጋዳላይ። እሱ ኣሎ ከምኡ ኢሉ፣ ዝበዝሕ ከምኡ ኢሉ እዩ ዘሎ። ራህዋ ግን ክፈጥረሉ እዩ። እዚ ኩሉ ንፅዕሮ ዘለና፣ እዚ ኩሉ ዝድከሞ ዘሎ፣ እዚ ኩሉ ናይ ተፃብኦ መንገድታት ንሰግሮ ዘለና፣ ንፅባሕ ንግሆ ዋላ እኳ ንሕና ኩርኳሕ ይሃለወና፣ ደቅና ግን ፅባሕ ንግሆ ራህዋ ክረኽቡ እዮም። ክሓልፈላ እኳ እዛ መሬት ከምኡ ኢላ ኣይትነብርን እያ። ካብኡ ናብኡ ከማን፣ ካብ ዓመት ናብ ዓመት ከማን እንዳሓሽና ንመፅእ ኣለና። ስለዚ ናብራ ተጋዳላይ ኣብ ኣስመራ እዚኣ ትመስል ከማን ላዕሊ ተኣኽላ። ጽቡቅ ጓል እስክያስ፣ ምትእስሳር ናይቲ ታሪኽ እውን ክጥዕም፣ ወላዲትኪ ንመጀመርያ ግዜ 24 ጉንበት ኣስመራ ምስ ኣተኹም ኣብ 91 ኣብ ቋሓውታ ረኺበናኺ፣ ካብ ገዛ ኣውፅኤን ማለት እዩ። ድሕሪ ክንደይ ዓመታት ተራኺብኪ፣ ህይወት ገዛኹም ከ ከመይ ጸኒሐኪ? እስከ እቲ ምትእስሳር ናይ ታሪክ ክጥዕም። እንታይ መስለካ? ኣነ ኣብ 1975 እየ ገዲፈ ነስመራ። መጀመርያ 75 ኮሎኔል ህዝባዊ ግንባር ስጋዕ ዝበፅሕ 76 ኮይኑ ማለት እዩ። ሽዑ ምስ ገደፍኩ እያ ነደይ። ኣደይ ኣሪጋ ጸኒሓትኒ። ናብራ እውን ደቃ ስለ ዝነበራ፣ ተሰዲደን ስለ ዝነበራ፣ ካብ ካልእ ከባቢ ንሳ ትሓይሽ ጸኒሓትኒ። ኣብ ናብራኣ ዘይኮነስ፣ ኣቦይ ደየለ እዩ ጸኒሑኒ። እፈልጥ እየ መይቱ ከም ዝጸንሓኒ። ኣደይ ግን ደሓን ጸኒሓትኒ። ብዙሕ ከምቶም ዝተሸገሩ ናይ ተጋደልቲ ስድራ ቤት ሽግር ኣይጸንሓን። ደሓን እያ። ኣብ ገዛውትና ግን ብዙሕ ሽግራት ነይሩ። ደቆም ዝተጋደሉ፣ ኩሎም ደቆም ክልተ ሰለስተ ምስ ወጹ፣ ገለ ምስ ወጹ፣ ዘይተመልስዋ ስድራ። ዘይተመልስዋ ስድራ ስለ ዘለዉ፣ መግዛእቲ ሲ ዘይገበሮ የለን ንህዝብና ማለት እየ። ኣብ ድኽነት፣ ዋእ፣ ከመይ ዝበለት ድኻ ድያ ጸኒሓትና ኤርትራ? ዋእ፣ ወላ ሓንቲ ነገር ዘይብላ እኳ ጸኒሓትና። ህዝብና ግን ናጽነት ሃንቀው ኢሉ ይጽበ ስለ ዝነበረ፣ ምምጻእ ናይ ደቁን ናጽነቱን የገድሶ ስለ ዝነበረ፣ ነቲ ጥሜትን መከራን ልክዕ ከም ተጋዳላይ ሰጊርዎ። ልክዕ ከም ተጋዳላይ ሰጊርዎ። ዋላ ሓንቲ። ኣደይ ደሓን ጸኒሓትኒ። ካብ ሰብኣይ ከፍኣ፣ ኣብ ሰብኣይ ሓለፈላ። ኖርማል ገዛኣ ጽቡቕ፣ ኩሉ ነገር ደሓን ጸኒሑኒ። ካብ 75 ምስ ገደፍክያ ግን ኣብ 91 ኢኺ ረኺብክያ። እወ፣ ወይ ደኣ ክረኽባ ካልእ። ኣኽላ። ኣዝዩ ፍሉይ። ሰብኣይ ዕድለኛ እያ። 91 ከማን መጽያ ሪኣትኒ ንዓይ። እቶም ካልኦት ኣሕዋተይ ኣይረኣየቶምን፣ ካልኦት መተዓብይታ ጎረባብታ ደቃ ኣይረኣየትን፣ ኣሕዋታ ኣይረኣየትን። ምኽንያቱ ኣነ ብዛዕባ ኣሕዋተይ ተሰውየ ዝነግር እምበር፣ ወዲ ሓቦኻ፣ ወዲ ኣኮኻ እንድሕር ጸብጺብካ ብኤርትራ፣ ኤርትራ ብምሉእ እዩ። ኤርትራ ብምሉእ እዩ። ዘይተተንከፈ ስድራ ኣለና ድዩ ንሕና? ኣብ መስዋእቲ እኳ 60,000 ክንነግር ከለና፣ እዚ ህዝቢ እዚ ዓወት ንሓፋሽ ኢሉ መስዋእቱ ደቀይ ተቐቢልዎ። ኣብ ካልኣይ ግዜ ደኣ እዩ መሪርዎ እምበር፣ ኣብቲ ቀዳማይ ክንምለስ ኢና ኢሉ እውን ይጽበ ስለ ዘይነበረ፣ መብዛሕትኡ ወላዲ ኣብኡ ሓይሽ ብሓባር ይሕዘን ነይሩ፣ ብሓባር ኩሉ ነገር ግበር ነይሩ። ስለዚ ከም ሰባ። ተኸታተልትና፣ ህዝባዊ ግንባር ማዕረ ክንደይ ንሰማእታቱ ዓስብን ክብርን ከም ዝህብ ኣብቲ እዋንቲ፣ ኲነቲ ብግብራዊ ጉንዖ ብክብሪ ኣብ ምግላጽ ሰማእታት ዝነበረ፣ ኣብታ ትእምርቲ ጽንዓትን ሓድነትን ኮይንና ኢና ንሰማእታትና ንነግር ብምባል፣ ብቐጥታ ካብ ናቕፋ ብዝተፈነወ ብመንገዲ ድምፂ ሓፋሽ ርኽክባት ተገይሩ፣ እቲ መሓውራት ማለት እዩ። ካብ ናቕፋ እዩ ተፈንዩ ናይ 60,000 ሰማእታት ስም ዝርዝር፣ ከምቲ ኣብቲ እዋን ዘርከብኩምሉ ኩልኹም ብዕድመ ትዝክርዎ፣ ነዚ ሓድሽ ወለዶ ድማ ከም ታሪኽ ኮይና ንገልጾ ዘለና ማለት እዩ፣ ንምዝኽኻር ዝኣክል። ጓል እስክያስ፣ እዚ ኢለ ናብ ሕቶይ ክምለስ። እሺ። ጉዳይ ኣሃዱኺ ብድሕሪ ናጽነት ከመይ ቀጺልኪ ምስ ኣሃዱኺ? ኣሃዱና ስጋዕ 1992፣ 93 ምስ ኣሃዱ እየ ነይረ። ውላድ መጺኡ፣ ዋላ ውላድ ምጻእ እምበር ኣብቲ ኣሃዱ እየ ነይረ። ኣብ 1994 ግን ሳልሳይ ውድባዊ ጉባኤ ስለ ዝተገብረ፣ ቤት ጽሕፈት ህግደፍ ስለ ዝቖመ፣ ንቤት ጽሕፈት ህግደፍ እየ ከይደ። ኣብ ቤት ጽሕፈት ህግደፍ እየ ከይደ። ኣሃዱይ ግን ስጋዕ ሕጂ ዳርጋ ኣለኹ ምስኡ ማለተይ፣ ብማሕበር ድዩ ብገለ ኣብቲ ኣሃዱ ጽንዕ ዝበለ ዝምድና እዩ ዘለኒ። ቅርብ ኣብቲ ማሕበር ኣለኹ፣ ኣብቲ ኣሃዱ ሕማቑን ጽቡቑን ኣለኹ፣ ደቂ ኣሃዶይ። ከም ኣሃዱ ግን ከም ስራሕ ኩሉ ሰብ ነናቱ ቦታ ክሕዝ ስለ ዝነበሮ፣ ነተን ተዋጋእቲ ዝነበርና እውን ንገለ ሕክምና፣ ንገለ ገለ፣ ኣነ ኸዓ ኣብ ቤት ጽሕፈት ህዝባዊ ግንባር ንዲሞክራስን ፍትሒን ኣብ ማእኸላይ ቤት ጽሕፈት ከም ኦፕሬተር እየ ተመዲበ። ኣብ ኣስመራ? ኣብ ኣስመራ። ድሕሪ ነዊሕ ግዜ ከዓኒ ኣብ 2000 ኣቢለ ከዓ ከም ጸሓፊት ንኡስ ዞባ ናይ ሰሜናዊ ምብራቕ ሳሕል ንሓሙሽተ ሽዱሽተ ዓመት ካብኡ ከም ጸሓፊት ህዝባዊ ግንባር ነይረ። ተመዲብኪ ሰሪሕኪ? ተመዲበ። ብድሕሪኡ ብድልየተይ፣ ብምርጫይ፣ ንሚኒስትሪ ሕርሻ ከዓ ተቐይረ ማለት እዩ። ጽቡቕ ጓል እስክያስ። ስጋዕ ሕጂ ከዓ ሚኒስትሪ ሕርሻ ኣለኹ። ትሰርሒ ኣለኺ። ኣብ ንጡፍ ስራሕ ኢኺ ዘለኺ ስቲል ሕጂ? እወ፣ ኣብ ንጡፍ ስራሕ እየ ዘለኹ፣ እወ። ኣለኹ፣ ህዝባዊ ርክባት ኣለኹ። ጓል እስክያስ፣ ሕጂ እውን ናብ ሕቶና ክንሰግር። ድሕሪ ናጽነት፣ ናጽነት ምስ ኮነ፣ ተጋዳላይ ኣብ ሓድሽ መድረኽን ሓድሽ ምዕራፍን እዩ ፈሊሙ። እስኪ ኣብ ጽባሕቲ ውዑይ እዋን ናጽነት ዝነበረ ተጋዳላይ በብዓቕሙ ህይወት ንምቕያር ዝገብሮ ዝነበረ ናይ ላዕልን ታሕትን ንጥፈታት ክትገልጽልና። ተናኺፍክዮ ጸኒሕ ግን ተጋዳላይ ሽዑ ኣብ ሓድሽ መድረኽ እዩ ኣትዩ። እወ፣ ዋላ ሓድሽ መድረኽ ይእቶ እምበር፣ ኣብ ትሕቲ መንግስትን ውድብን እዩ ነይሩ። ተጋዳላይ ብፍላይ እቲ ኣብ ሰራዊት ዝነበረ ከምኡ ኢሉ ከም ዘለዎ እዩ። ሃገር ክሓልዋ የድልያ እያ ሃገር። ሃገር እኮ ካብ ናጽነት ምምጻኣ ምዕቃባ እዩ ዝኸበደ። እቲ ዝኸበደ፣ ኣብ ማእቶት ይኸይድ፣ ካልእ ስራሕ ገብር ኮፍ ኣይበለን፣ ዕረፍቲ ኣይረኸበን። ፍልይ ኢሉ ሓዳር ዝገበረሉ፣ ፍልይ ኢሉ ስድራ ዝመስረተሉ የብሉን፣ እቲ ኣጋር ሰራዊት ማለት እየ። እቲ ብደጀን ዝመጸ ኣብ ክፍልታት ዝነበረ ከዓ ልክዕ ሕክምና ዝነበረ ሕክምና ክሰርሕ ኣለዎ፣ ትምህርቲ ዝነበረ ኣብ ሚኒስትሪ ትምህርቲ ክሰርሕ ኣለዎ። ብኡ መጠን፣ እቲ ምስ ተመክሮን ምስ ግዜን እንዳሰፍሐ እንዳሰፍሐ ዝመፀ፣ ምስኡ ከዓ ናብረኻ ክትገብር ግዴታ ስለ ዝኾነ ናፅነት መፂኡ እዩ። መንግስቲ ከመይ ገይሩ እዩ ነዚ ተጋዳላይ እዚ ግቡኡ ሂቡ ዘጣይሶን ዝገብረሉን ዓቕሚ ይነበሮን መንግስቲ ኤርትራ። ካበይ ኣምፂዎ? ባንክታት ኩሉ ጥርሑ፣ ገዛ ኩሉ ጥርሑ፣ ፋሚሊ ኩሉ ጥርሑ ፀኒሑ። በቲ ዝነበሮ ዓቕሚ ግን የሳልዮ። እንተ ብ30 ሂቡ፣ እንተ ብ450 ደሞዝ ሂቡ፣ እንተ ብገለ ሂቡ ንተጋዳላይ ናብርኡ ክገብር ከም ዘለዎን፣ ምክንያቱ ናፅነት መፂኡ እቲ ዘይወለደ፣ እቲ መዋእሉ ኣብ ቃልሲ ዘሕረረ ወዲ ኹን ጓል መተካእታ ክገብር ስለ ዘለዎ ከዓ ብዓቕሙ መንግስቲ ኤርትራ ንተጋዳላይ ቦታን ዕድልን ሂብ ነይሩ። ተጋዳላይ ከዓ ነቲ ሕሰም ብዙሕ ነገር ሓሊፉ መፂኡ እዚ ናይ ዝናብራ ዶ ከብዲ ኮይኑ ፈታትን ብል ኣብዚ ደረጃ እዚ ከዓ በፂሑ ኣሎ። ፅቡቅ ጓል ሕዝቅያስ፣ ኣቐዲምኪ እንታይ ክትብልና ፀኒሕኺ? ኣብ 93 ካብቲ ዝነበርክዮ ኣሃዱ ተሰናቢትኪ ናብ ካልእ መንግስታዊ ስራሓት ከም ተዋፈርኪ ጠቒስኪ እሞ ንዓመታት ትፈትውዮም ብፆትኪ ምሳኺ ዝነበሩ ተጓዒዝኪ ስውኣት ገዲፍኪ ህልዋት እውን ሒዝኪ ምሳኺ ኣቲኺ ካብዚ ትፈትውዮ ኣሃዱ ዓመታት ምሳኺ ዝተጓዓዘ ተሰናቢትኪ ናብ ካልእ መንግስታዊ ስራሕ ምስ ተመደብኪ ዝነበረ ስምዒታት ኣደ ኣሃዱኺ ከመይ ተንኪፋትኪ ክትፍለያ ከለኺ? ምፍልላይ ኮይኑ ካብ ኣሃዱ ካብቲ እዋን። ኣደ ኣሃደይ ደኣ ተመለስቲ ዝብሉኒ ሕጂ እውን ተመለስኩ። ብጣዕሚ እየ ዝፈትዋ ኣነ ንኸቢድ ብረት። ነዊሕ ዓመታት እየ ተጋዲለ። እቶም ኣብኡ ዘለዉ ብፆት እዮም ከዓ ዘፍትዉኒ። ከምኡ ስለ ዝኾንኩ ከዓ ኣብ ሕማቕን ፅቡቖምን ዘለኹ ሕጂ እስካብ ሕጂ ኣብ ከቢድ ብረት ጓል ሕዝቅያስ ኣብ ሕማቕን ፅቡቖምን ኣነ ጥራሕ ዘይኮንኩስ ኩላህና ብፆት ኣለና። ማሕበር ኣለና፣ መራኸቢ ኮሚተ ኣለኹ ኣብቲ ማሕበር፣ ይምረፅ እመርፅ ስለ ዘለኻ ክል ቀፃሊ ስለ ዝራኸብ ትራኸብ ግን ኣይ ከምቲ ኣብ ኣሃዱኻ ከለኻ ግን ካብኡ ናብኡ ፀገም የብልካን። ኣብታ 93 ዝነበረ ስምዒት ክምበር ከመይ ተሰሚዕኪ? ነዊሕ ዓመታት ብሉፃት መጓዓዝቲ ናይ ታሪኽካ ብፆትካ ገዲፍካ ናብ ካልእ። እዋ፣ ግዴታ እዩ ነይሩ ሽዑ። ሰብ ክምደብ ግዴታ እዩ። ምክንያቱ ከምኡ ኢልካ ኣብቲ ሓይልታት ክትከይድ ኣይትኽእልን ኢኻ፣ ወሊድካ ኣለኻ፣ ቆልዑ ኣለዉኻ። ግን ክትምደብ ስለ ዘለካ ተመዲብካ። እምበር ኣነ ኣሃደ ይመርፅ፣ ከቢድ ብረት ይመርፆ። ከምቲ ሰብ ከቢድ ብረት ኮፍ ኢለ ዋላ ሕጂ ይመርፆ። ዝኾነ ወራር ተመፂኡ ምሳኹም ኣለኹ እንዶ ውሰዱኒ እየ ዝብል። ሓሶት ዘይኮነ፣ እዚ ምግናን ዘይኮነ። ግን እቲ ክትምዕብል ስለ ዘለካ፣ ክትመሃር ስለ ዘለካ፣ እቲ ሃገር እውን ነፃ ወፂኣ ስለ ዝኾነት ከምኡ ኢልካ ኩልኻ ብሓደ ከርተተት ክትብል ስለ ዘይብልካ እቲ መንግስቲ እዚ ሓሲቡ እዩ መዲቡካ ዘሎ ማለት እዩ። ስምዓካ እዩ፣ ስምዒታትካ ተቆፃፂርካ ግን ኣተባሃልካ ኪድ ኣይትኺድ፣ ኣተባሃልካ ክትከይድ ግዴታ እዩ። ተገዲድና ከይድና ኣለና እንዳ ህግደፍ። ኣብኡ ከዓ ወፂና እንዳ ሕርሻ ከይድና ኣለና ሕጂ። ፅቡቅ እዩ። ተኸታተልትና፣ ሓምሻይን ናይ መወዳእታን ክፋል ምስ ገዲም ተጋዳሊት ሳራ ሕዝቅያስ ጓል ሕዝቅያስ ዝኸይድ ዘሎ ዕላል ታሪኽ ኢኹም ትከታተሉ ዘለኹም። ሕጂ እውን ናብ ሕቶታትና ክንሰግር ተኸታተልትና። ናይ ሕጂ ሕቶ ዘቕርበላ ንጓል ሕዝቅያስ ተኸታተልቲ፣ ሰርፕራይዝ ዝኾነት ሕቶ ከቕርበላ፣ ወይ ኣብ ልባ ዘይፀንሐት ሕቶ ከቕርበላ እየ። ብኸመይ ትምልሳ ድማ ክትርእይዋ ኢኹም። ጓል ሕዝቅያስ ተመሊሰኪ። ሓንቲ ሃንደበታዊት ሕቶ ክሓተኪ እየ። ጓል ሕዝቅያስ፣ ኣብ 1988 ብፆትኪ 1 ሚያዝያ መዓልቲ ሓሶት ምኽንያት ብምግባር እቲ ኣብ ግዜ ቃልሲ ዝወለድክዮ እሞ ኣብ ድሕሪት ዝገደፍክዮ ውሉድኪ ከም ዝሞተ ገይሮም ነጊሮምኺ። ንስኺ ድማ እታ መዓልቲ መዓልቲ ሓሶት ምዃና ዘንጊዕኽያ፣ በቲ ጉዳይ ሓቂ መሲልኪ ኣዚኺ ከም ዝሰንበድክን ከም ዝሓዘንክን፣ ኣብታ መዓልቲ ብጾትኪ ክሳብ ምእባድ ትኣብዮም ከም ዝኾንክን፣ ሽዑ ኣብታ እዋን ምሳኺ ካብ ዝነበሩ ብጾትኪ ይነግሩ እዮም እሞ፣ እስኪ ብዛዕባ እታ ናይ ሽዑ ፍጻሜ ብዘይ ሕብእብእ ንዓይን ምስ ተኸታተልተይን ክትገልጸልና። መን ተንጊሩካ? በርባሪ ታሪኽ ዶ? ኣብ ሽዑ ኣበይ ነርና መስለካ? ሓቂ ድያ? እዋ ሓቂ እያ። ወለት ሓርማዝ ገለ ዝበሃል ኢና ነርና። ንዓይ ጥራሕ ኣይኮነን ግን ሽዑ በዓል ያጎ ገለ ዝበሃል እዮም። ያጎ፣ እቶም ቀንዲ መሃዝቲ ታደሰ ገብረ ሊባኖስ፣ ኣሽሙ እዚ ሕጂ እግሩ ተቆራሪፁ ዓዲ ጥልያን ኣሎ፣ ቸኮል ገሊኦም ንኳ መፁ ኢሎም፣ ስምዒ ጓል ሕዝቅያስ፣ ቀልጥፊ ዕጥቅኺ ገለ ኣልዕሊ፣ ምሕሱን ነፋሪት ሃሪማቶ ከሎ ነብሱ እግሩን ኢዱን ተቆራሪፁ ኣሎ ገለ ኢሎም። ውይ ኢለ ሽዑ። ምሕሱን ውሉድኪ? ወደይ። እንታይ ኢኹም ትብሉ ዘለኹም ኢለ ምኽኣል ስኢነዮ። ናተይ ይሓይሽ፣ ናተይ ሞት እዮም። ነቲ ወዲ ኣድጎይ ዝበሃል ከ እንታይ ይብልዎ? ሰበይትኻ ሓምሻይ መስርዕ ሒዞማስ እንዳ ህዝቢ እያ ነይራ። ሕጂ እቲ ሃንደበት ምዃኑ እዩ። ሓምሻይ መስርዕ ሒዞማ ስለ ዘለዉ ሲ ተበገስ ዕጥቅኻ ሱኻ ዕጥቁ ሰፊ እንታይ እዩ ኮይኑ ይብል። ዋ፣ ውድብ ትድለያ እምበር ካብ ውድብ እንድያ ጠፊኣ እዩ ክብል ዝግብኦ ግን ረእዮ። ኣነ ተጸሊለ እየ፣ ተጸሊለ ድሓር ናይ ሓሶት ምስ በሉኒ እውን ዋላ ኣብ ነቐፌታ ይወርደ። ከምኡ ኣይበሃልን እዩ። ካልእ ተደሊኹም ካልእ መዓልቲ ሓሶት ግበሩ፣ ገለ ግበሩ። ሰበይትኻ ጠኒሳ እንዳጥንሲ ሕጂ መሕለፊ ግዜ እንድዩ። ብሞት ስለ ዝመፁካ ግን ውላድካ ሞይቱ ክብሉኻ፣ ኣቦኡ ዘየለ ስዉእ ኣቦኡ። ኣታ ኣቦኡ ተሰዊኡስ ንዑ ክትደግሙ ደሊኹም ገለ ኢለ ሽዑ ኣቢለ እምበር ሓቂ እያ። ኣዚኺ ከም ዝሓረቅኪ ተዛሪቦም። እወ ሓሪቐ። ብጣዕሚ ተሰሚዕኒ፣ ተሰሚዕኒ። ማለት ብፆተይ እንዳቐበርኩስ ኣብ ውላደይ ምስ በፅሐ ግን ተሰሚዕኒ። ልክዕ ኣበይ ቦታ እያ ነይራ እዚኣ? ኣብ ወለት ሓርማስ። 88 እያ። 88 ድሕሪ ናደው ደምሲስና ገለመለ ኣዕሪፍናሉ ዝነበርና ከባቢ ማለት እዩ። እታ መዓልቲ ተጋዳላይ ህዝባዊ ግንባር ዓመታዊ እዩ ዝዋዘየላ እዛ ሓደ ድሕሪኡ ግን ምክንያቱ ኣፕሪል ሰራም ስለ ዝኾነት ዘረባ ካልእ ስለ ዝመፀ ዳርጋ ትገደፍ ተባሂላ። ኣየስተውዓልክላን ግን ሽዑ? ኣይረኣ፣ ዋይ ወሪድኒ። ናይ ኢልካ እሞ ክተስተውዕለሉ ኢኻ ከምታት። ከምኡ ምስ በሉኻ ከዓ እቶም ዓበይቲ ሓለፍቲ እዮም፣ በዓል ኩሎም በዓል ያጎ ገለ መራሕቲ መስርዕ ገለ መለ እዮም። ከምኡ ክብሉኻ ከለውስ ከምኡ ጥራሕ ኢኻ ትሓስብ። እሞ መልእኽቲ መፂዎም ኣሎ። እሞ ክኸይድ ኣለኒ ወደይ ክርኢ ዶ? ኢዱ ተቆሪፁ ስፒዳል ኣትዩ ድዩ ገለ እዮም ኢሎምኒ እንድዒ፣ ንስኻ ከመይ ኢሎም ነጊሮምኻ ካበይ ኣምፂኻዮ ከማን እንድዒ። እዋይ። ኣብ ጥልያን ኣሎ ዝበልክዮ መን እዩ? ቸኮል። ቸኮል። ቸኮል ካብ ዓዲ ጥልያን ደዊልካ ነዛ ሓበሬታ እዚኣ ዝሃብካኒ፣ ደጊመ ኣብ ቅድሚ ጓል እስቅያስ ከመስግነካ ፈቱ። ሕጂ እውን ዝኾነ ሓሳባት ኣብ ቀጻሊ ንገብሮ ናይ ታሪኽ ምዕራፋት ከምዚ ዓይነት ኣሎ ትብሉና ተኸታተልቲ ክትሕብሩና ትኽእሉ ኢኹም። ጓል እስቅያስ ግን ሳርፕራይዝ እያ ኮይና ንሎም በዛ ሕቶ ዝኣክል መልሲ ሂባትላ ኣላ። ናብ ካልእ ሕቶታትና ክንሰግር እሞ። ቸኮል፣ ተኸታቲልካ እምበኣር የቐንየለይ ቸኮል። እስኻ ድመሃዝካ ኢኻ እቲ ዘረባ ነይሩ። ዝኾነ ግን ምሕሱን ዓብዩ ተመርዕዩ ሰለስተ ወሊዱ እዩ ሕጂ ኣይመተን። ንቸኮል እዩ እቲ መልእኽቲ። እዋ፣ ወዲ ምሕሱን ኣበይ ኣሎ ሕጂ? ሽወደን። ሽወደን ኣሎ። እዋ። ከታተሎ ኣሎ ነዚ ዕላልና? እወ፣ ከታተሎ። ቸኮል እውን ሰማዕክ ኣሎ ኣብ ጥልያን ኮይኑ። ብዝኾነ ናይ ተጋዳላይ ህዝባዊ ግንባር ነገር እዚ ንዋዛን መስሓቅን ኢሉ ዝገብሮ እምበር ኮነ ኢሉ እውን ከጉህ ዝገብሮ ነገር ከም ዘይነበረ እዩ እቲ ኣንፊትክዮ ዘለኺ። እስኪ ጓል እስቅያስ ናብቲ ዘይተርፍ ማሕበራዊ ነገር እውን ክንኣቱ ሕጂ ተናኺፍክዮ እውን ኣለኺ ብምሕሱን ጌርኪ። ብድሕሪ ናጽነት ጉዳይ ሓዳርን ምፍራይ ቆልዑን ከመይ ቀጺሉ ምስ ጓል እስቅያስ? ንሕና ዳርጋ ሰብኡት እንዲና ኣቲና። ሰብኡት ኢና እኳ። ግን ምስ ወለድካ ኣደ ክትከውን ግዴታ እዩ። እታ ፍልይቲ ዝገብራ ንጓል ኣንስተይቲ እኮ ስረ ዓጢቓ ትጓየ ጸኒሓ ውላድ ምስ ወለደት ግን ንውላዳ ክትብል እቲ ሓዳር፣ እቲ ናብራ፣ እቲ ኩሉ ነገር ክትገብር ግዴታ እዩ። ኣተሓሳስባኣ ወይ ባህላ ቀይራ ኣይኮነትን። እዚ ግን ባህርያዊ ትዕድልትና እዩ። ንሕና ወሊድና ደቅና ክነዕብን ደቅና ክነሕንቅቕን ደቅና ክነምህርን ንሕና ብፍላይ ኣዴታት ባህርያዊ ትዕድልትና እዩ። ወዲ ተባዕታይ ወፊሩ ኣቱ፣ ንሕና እውን ንወፍር ኢና። ግን ዝያዳ ጓል ኣንስተይቲ ጽብቕ ዝበለ ዝምድና ኣብ ደቂ ኣለዋ። ከቢድ እዩ። ደቂ ቆልዑ ከተዕቢ ቁጠባዊ ትሕዝቶኻ ታሕቲ እዩ፣ መናብሮኻ ታሕቲ እዩ፣ ኩሉ ነገር ኣለካ። ሽግር ናይ ገዛ ኣለካ፣ መንበሪ ኩሉ ነገር ኣለካ። ነዚ ግን ነቲ ጸገም እቲ እኳ ዝሓለፍካ ደኣ ደቅኻ ምዕባይን ተኹሲ ይብሉ፣ ዲም ይብሉ፣ ገለ ይብሉ ደኣ ተዕቢ እምበር ኣዕቢና በዲህናዮ። ሳላ ተጸሚምና ዘዕበና ከዓ ኣብዚ ብጻሕ ኣጽሕና ደቅና። ቀሊል ኣይኮነን። ውላድካ ብምሉኡ ብትምህርቲ ዓብይልካ ብዲግርን ብገለን ተመሪቑ ስርሑን ደሞዙን ጀሚሩልካ ወሊዱ ዘሚዱ ክትሪኦ ከለኻ ያረድ ንኩሎም ብጾትና ዝናተይ ዕድል ከጓንፈን ደስ ዝብለኒ። እተን ከማይ ዕድል ዝረኸባን ከማይ ዘምሃራን ብጣዕሚ ጽቡቕ እብለን። ነተን ሃገር ከምጽኣን ሃገር ከድሕናን ዘይወለዳን ዝተሰውኣን ከኣኒ ኣጆኹን ክንዲ ውላድክን ሃገር ኣምጺኽን ኢኽን ይብለን። ምናልባት ቀሊል ኣይኮነን ብዘይ ውላድ ኣብ ጸልማት ገዛ ኮፍ ኢልካ ክትሓልፎ፣ ግን ኣጆኹን ልዕሊ ኩሉ ታሪኽ ኣለክን እየ ዝብለን። ንዐን ታሪኽ ኣለወን፣ ሓፍ ዘይብል ታሪኽ ኣለወን። ጀጋኑ እየን ንሃገር ኤርትራ ክብላ ማህጸነን ዘወፍያ። ኣነ ግን ወሊደ የዕብየ ኣለኹ፣ ካልኦት ብጾተይ እውን ከምኡ። ኣዝዩ ጽቡቕ ነገር እዩ። ተዕልልና ዘለኺ ጓል እስክያስ ብጉልባብ ሓሊፋታ ከይብልኹ ግን ድሕሪ ምስ ንምሕጹን ዝወለደ መጻምድቲ ክብቲ እዋንቲ ኣብ ታንኪ ከም ዝሓረረ ከም ተሰውኦ እውን ገሊጽክልና። ብድሕሪኡ ኸ ምስ ወድ ተኽለ መዓስ ኢኺ ተዛሚድኪ? ኣብዚ እዋን እዚ ኸ ኣደ ክንደይ ቆልዑት ኢኺ ንምባል እንዲ ትሕቶ ብሪኽ ክብለሎም ተኸታተልትና ሲ ከምቲ ንታሪኽ ብግሉጽነት ተዕልዮም ዘለኺ፣ ኣብቲ ማሕበራዊ ሸነኽ እውን ብግሉጽነት ነዕልዮም ንምባል ኢና። ጓል እስክያስ። ኣብ ሌላና ከቢድ ብረት ብሓንሳብ ነርና። ኣዛዚ ሓይለ እዩ ነይሩ። ወዲ ተኽለ። ወዲ ተኽለ፣ ብ 88 ኢና ተዛሚድና። ኣስመራ ኣቲና፣ ኣስመራ ከዓ ተመሪዕና። ሰለስተ ውሉድ ወሊድና ማለት እዩ። ዳንኤል ጎይትኦም፣ ሪም ጎይትኦም፣ ኣርሴማ ጎይትኦም ዝበሃሉ ኩሎም ከዓ ነብሶም ዝኸኣሉ ተማሂሮም ዝወዱ እዮም። ምስ በዓል ቤተይ ከዓ ኣብ ጽቡቕ ናብራ ኣለኹ። ኣብዚ ዓዲ ኣሎ፣ ምስ ሚኒስትሪ ምክልኻል ኣብ መካናይዝ እዩ ዘሎ ማለት እዩ፣ ጎይትኦም ተኽለ። ጓል እስክያስ፣ ኣብ ዝሓለፈ እዋን ንተጋዳላይ ህዝባዊ ግንባር ብኸመይ ትገልጽዮ ምስ በልኩኺ፣ ኣዝዩ ንዕምቆት ዝኸይድ ኣገላልጻ ጌርኪ ገሊጽክዮ ነይርኪ። ናይ ሕጂ ሕቶይ ድማ ኣብ ኣሰር ሰዓብ ናቱ፣ ነቲ ንቃልሲ ሓፋሽ ህዝቢ ኤርትራ መሪሑ ናጽነት ዘግዘመ ውድብ ህዝባዊ ግንባርከ ብኸመይ ምገለጽክዮ? ህዝባዊ ግንባር ኣብ ነፍሲ ወከፍ ደቂቕ እየ ዝዛረበላ ኣነ። ህዝባዊ ግንባር፣ ህዝባዊ ግንባር እኮ ፍሉይ ውድብ እዩ። እቲ ተጋዳላይ እኳ እዩ። እቲ ግንባር እኮ እቲ ተጋዳላይ እዩ። እቲ ቅድም ዝገለጽክዎ፣ እቲ ጠምየ ጸሚኤ ሃገር ከምጽእ ዝበለ እዩ እቲ ግንባር ማለት እዩ፣ እቲ ተጋዳላይ። ምኽንያቱ እቶም ኣብቲ ግንባር ዘለዉ መራሕቲ ህዝባዊ ግንባር ሓያላት ነይሮም እንተዘይኮኑ፣ መሪሕ ግንባር እንተዘይኮኑ ነይሮም፣ እንታይ ምኾንና? ህዝባዊ ግንባር፣ ህላዌ ህዝባዊ ግንባር ኣብ ኤርትራ፣ ህላዌ ህዝባዊ ግንባር ኣብ ኤርትራ ዓቢ ነገር እዩ። እንታይ ማለት እየ ክብለካ ዘለኹ፣ ንህዝባዊ ግንባር ስም መግለጺ ከማን ይውሕደኒ። ምኽንያቱ የለን እምበር ከም ህዝባዊ ግንባር፣ በጃ ህዝቡ ዝሓልፍ ግንባር፣ ንህዝቡ ዝስዋእ ግንባር፣ ኩሉ ነገሩ ንህዝቡ ዝጠሚ ዝጸምእ ግንባር፣ ንህዝበይ በሃሊ ግንባር፣ ንህዝባዊ ግንባር እሞ እንታይ ኢኻ ክትብሎ? እሱ እዩ እኮ እቲ ተጋዳላይ ማለት እዩ። እቲ ተጋዳላይ ኣነ ህዝባዊ ግንባር እየ፣ ኣነ ህዝባዊ ግንባር እየ፣ ንስኻ እውን ህዝባዊ ግንባር ኢኻ፣ ዋላ እቲ እውን ህዝባዊ ግንባር እዩ። ምኽንያቱ ህዝባዊ ግንባር ዝመልመሎ ፈልሲ እዩ ዘሎ። እዚ ፈልሲ እዚ ከዓ ቁኑዕ ፈልሲ ስለ ዝኾነ ብግቡእ ተመልሚሉ ዝዓበየ ፈልሲ እዩ። ፈልሲ ህዝባዊ ግንባር፣ ፈልሲ ህዝባዊ ግንባር ኣብ መሰረቱ እዩ፣ ኣብ ምጅማሩ ኣብ ሰብዓታት እዩ። ክንጸል ከሎ ህዝባዊ ግንባር ፈልሲ እዩ፣ ፈሊሱ። ፈሊሱ ንመላእ ህዝቢ ኤርትራ ፈሊሱ ዓቢ ገረብ ኮይኑ ኣጽሊሉ ዘንብሮ ዘሎ፣ ካብ ኩሉ ወራራት ዝከላኸል፣ ንዓይ ዘይብል፣ ጽቡቕ ክነብር ዘይብል ግንባር እኳ እዩ። ጽቡቕ ክነብር ዘይብል ግንባር። መሪሕነት እኳ እዩ ህዝባዊ ግንባር። መሪሕነት እዩ። እቲ መሪሕነት ፈልሲ ስለ ዝኾነ፣ ነቶም ካልኦት ምንኣሱን ትሕቲኡን ዘለዉ ከዓ ኣፍሊስዎም። ህዝባዊ ግንባር እንተዘይፈልስ፣ ህዝባዊ ግንባር እንተዘይዓቢ፣ ሃገር እንታይ ምኾነ? መሃለወ ድያ ህዝባዊ ግንባር? ህዝባዊ ግንባር ማለት ህዝቢ እዩ። ህዝቢ ማለት ግንባር እዩ። ምኽንያቱ ዝተኣሳሰረ እዩ፣ ብደም ዝተኣሳሰረ እዩ። ናይ ደም፣ እንታይ ክብለካ እሞ፣ ፈልስስ ብደም እያ። እታ ፈልሲ ናይ ህዝባዊ ግንባር ብደም ዝጠጥዐት እያ። ጥብጥብ ትብል ደም ዝጠጥዐት እያ። ስለዚ ንህዝባዊ ግንባር ዝኾነ ሰብ ኣይገልጻን እዩ። መስመር እዩ፣ መትከል እዩ። እዚ መትከል እዚ፣ እዚ መስመር እዚ ስለ ዘለዋ፣ ከምቲ ዓፈፈር ዝብሎ፣ ከምቲ ካልእ ዝብሎ ዘይኮነስ፣ ንህዝባዊ ግንባር ዝትንክፍ ወይሉ ኢለ ነይረ ቅድሚ ሕጂ። ህዝባዊ ግንባር ማለት ፈልሲ እዩ፣ መሪሕነት እዩ፣ ኩሉ ነገር እዩ። ብደም ዝጠጥዐ ግንባር እዩ ከዓ። ነዚ ግንባር እዚ እሞ እንታይ ክገልጾ? ግሉጽ እዩ። ከይተገልጸ ግሉጽ። ክሳብ ሕጂ ደኺመ ከይበለ፣ ካብ ዝለዓለ መሪሕነት ስጋዕ ዝተሓተ ታራ ንህዝባዊ ግንባር ዘገልግል፣ ዝጎይ። ህዝባዊ ግንባር ማለት እኮ ህዝቢ ማለት እዩ። ነቲ ህዝቢ ዘገልግል ማለት እዩ። ነዚ ህዝቢ እዚ ደው ዘብል፣ ነዚ ኩሉ ወራራት ዘምፀአ ግንባር ህዝባዊ ግንባር እዩ። ጠጠው ኣቢለ ካልእ ግንባር ዶ መፂና ኢና ንሕና? ህዝባዊ ግንባር ደው ትበል ከማን ንመዋእል ንዘመናት ብግንባር ይንበር እዚ ሃገር እዚ። ህዝባዊ ግንባር ክትህሉን ዘይክትህሉን በበይኑ እዩ። ህዝባዊ ግንባር ኩሉ ግዜ ትሃሉ፣ ትንበር፣ ትብቆል፣ ትፍለስ፣ ትዕበ። ካልእ ዝብሎ የብለይን። እዚ ጽቡቕ ኣገላልጻ እዩ። ጓል እስክያስ፣ ብስም ኩሎም ተኸታተልትና ድማ ነመስግነኪ። ሕጂ ድማ ናብቲ መቐጸልታ ሓረግ ወለዶታት ዝኾነ ሕቶ እየ ከእትወኪ። መቐጸልታ ናይቲ ጠቒስክዮ ዘለኻ ተኣሳሲረ ማለት እዩ። ተጋዳላይ ህዝባዊ ግንባራት ናይ መወዳእታ ዕምሪ ናይ ስርዓት ደርግ ነቲ ልዕሊ 120,000 ዝግመት ሰራዊት ደርግ ድሂኹ እዩ ብዓወት ሙሉእ ህዝቢ ኤርትራ ሓርነትን ናጽነትን ኣጎናጺፉ። ናይ ድሕሪ ናጽነት ወለዶ ድማ ምሰይኡ ይከኣሎ ብምዃን ክሳብ ኣላሂሙና ዘበለ ታሪኽ እዩ ሰሪሑ እሞ፣ ናብቲ ናይ ድሕሪ ናጽነት ወለዶ ኣተኩሮ ብምግባርከ ከመይ ክትገልጽዮ ሓድሽ ወለዶ ኤርትራ? ናይ መን ደኣ ክወስድ? ኣነ ዝወለድኳ ማህፀነይሲ ናይ መን ክትወስድ? ኣደይ ዝወለደታ ማህፀን ናይ መን ክወስድ? ደቂ ረዚን ታሪኾም እኳ እዚኣቶም ጀጋኑ እዮም ደቅና። ንጸላኢ ጀንትራን ድዩ ሰብ የብላን ከነጥፍኣ ኢና ኢሉ ዝተሃንደደ ኣሜሪኮ ይትበል ካልእ ኣይትበል። እዚ ዋርሳይ እዚ ደኣ ሃገር ዘድሓነ ሃገር ደው ዘበለ። እዚ ክብል ከለኹ ግን ሳላ ህዝባዊ ግንባር ምህላው እዩ። ኣብ ትሕቲ ህዝባዊ ግንባር ዝኾነ ሰብ ደው ኢሉ ክሰርሕ ይኽእል እዩ። እንታይ ማለት እየ መስለካ? እቲ ፈልሲ ህዝባዊ ግንባር ኣብ ፈልሲ ዋርሳይ ከዓ ቀፂሉ ማለት እዩ። ኣዛሪብናዮም እኳ ኢና ንሕና ንፀላእትና። እዞም ዝንዕቁና ሰብ የብለን ኢሎም ፍልሰት ናይ ሰብ ዝጉሕጡን ዘብሉን ካብ ዝነበረ ነቢሩ መፂኡ ነዚ ሃገር ነፃ ዘውፅእ እዩ። ኣብ ዝሃለወ ይሃሉ። ኮብሊል ኢልካ ከምዚ ከምዚ ትብል ምሽ ሃገር ተተንኪፋ ግን ኩሉ መንእሰይ ናይ ኤርትራ ምስኣ እዩ ዝኸይድ ዝጎይ ነዚ ሃገር እዚኣ ዘድሕን። ስለዚ ዋርሳይ ከዓ ዕድመን ጥዕናን ሃቦም። ሃገር ዳ ድሒኖም ካብታ ምውፃኣ ናፅነታ ምክልኻላ እኳ ሕይል ኢለካ እየ። ነዊሕ ዓመታት ኢና ከይድና ዘለና ነዚ ሃገር እዚኣ ክንከላኸለላ ሰብ ክትከውን ህዝባን መሬታን ሓሊፉሉ እንጀራ ዓለም ክበልዕ ዘለዎ ሃብትን ባህርያዊ ትዕድልቱን ብሓባር ከይኑ ከስተማቕር እዩ ዝከላኸል ዘሎ። ገና ትምህርቲ ይፀገበ፣ እንጀራ ድዩ ደይፀገበ ህፃን ቆልዓ ኣብ ግንባር ኣሎ። ናይ መን ክወስድ? ናይ መን ታሪክ ክወስድ እሞ እዚ? ናይቶም ስውኣትን ናይቶም ህልዋትን ጀጋኑ ናይ ህዝባዊ ግንባር እዩ ዝወስድ። ስለዚ ንዋርሳይ ከዓ በዚ ኣጋጣሚ ዕድመን ጥዕናን ሃብኩም፣ ኣጆኹም ኣብ ዘለኹም ኣለኹም ከዓ ዋላ ምርኩስ ተሓዝ ኣለና ኣብ ጎንኹም። ከምኡ እየ ክብሎም ዝደሊ። ኣዝዩ ፅቡቅ ኣገላልፃ እዩ ጓል እስቅያስ። ነዚ ብከምዚ ዓይነት መለክዕ ታሪክ ኣብ ትሕቲ በኹር ንሕሳስ ልደን ዝተረጋገፀ ሃገር ሎሚ ተልመዴናት ናይ ታሪክ ኤርትራ ከም ትምልከቶም ወደባታታ ከም ዝምልከቶም ኮይኖም ሕንጠያት ናይ ታሪክ ክዛረቡ እንከሎ እንታይ ይስምዓኪ? ከም ኣብ ማእኸል ናይቲ ታሪክ ዝነበርክን ዘለኽን እውን ሕጂ ጓል እስቅያስ። ወላ ሓንቲ ዝስምዓኒ ዶናቁር ዝዛረብዎ ስለ ዘለዉ። ሓደ ዘይናቱ ዝደሊ ሰብ ሕሉፍ መስዋእትና ድፍረት እናክርአ ዘይናቱ ዝደሊ ሰብ ዋጋ ይቆፅሮም እኒኣ። ህዝባዊ ግንባር ተዛራባይ እኮ ኣይኮነ። መልሲ ምሃብ ጠፊእዎ መዓስ ኮይኑ። ንሕና ግን መሬትናን ባሕርናን ሒዝና ኣለና። ቢሕም ዝበለ ካብ ተሓጎም ካልእ ክብሎም ኣይደልን እየ። እንታይ በዓል ወዲ ባሻሻ ተዛሪቦም፣ በዓል ገለ ተዛሪቦም ይዛረቡ። ዘረባ ደኣ ድላይካ ኣነ እኳ ክዛረብ እኽእል፣ ከይደ ኣዲስ ኣበባ ካዝያ ኣራት ኪሎ ክቆፃፀራ እኽእል እየ ክብል እኽእል እየ። ዘረባን ግብርን ግን በበይኑ ስለ ዝኾነ ግብሪ እዩ ዘሰንየና። ብግብሪ ከዓ ተዛረብቲ ከዓ ኣይኮናን እንዳ ህዝባዊ ግንባር። ንገብሮን ንሰርሖን ንፈልጥ ኢና። ንገብሮን ንሰርሖን ስለ ንፈልጥ ከምዚ ኢሉ ዶ ከምዚ ኢሉ ዶ ይበል ይበል፣ መልሓሱ እንዲ ኣፉ እንዲ ድላ ይበል። ዋላ ኣስመራ ከኣትየ መንግስቲ ክተክል እየ ይበል። እሶም ወዲ ባሻሻ ኣይኮነን እዚ ጭው ዝበለ ጥላይናት ካባና ዝተፈጥሩን ናህና ዓሌት እውን ከምኡ ይብሉ ኣለዉ። ብዘየገድስ ግን ዝነበረን ዘሎን ስለ ዝኾነ ኩሉ ግዜ ናይ ምድሕርሓር ድሕቲ ሃገራውነት ዝሓስብ ዲ ካልእ ኣሎ። ዋላ ኣነስ ግምት ኣይሂቦም ነዚኦም ተዛሪቦም ኢለ ይዛረቡ። እቲ ከልቢ ይነብሕ፣ እቲ ግመል ከዓ ጉዕዞ ይቕፅል እዩ። ከምኡ ጥራሕ እየ ክብሎም ዝኽእል። እንታይ እሞ ወዲ ተዛሪቦም ኣይተዛሪቦም። እዚ ፍሉይ ነገር እዩ። ኣብ ኣጋ ምጥቕላል ናይ ዕላልና ኣብ ጉዕዞ ታሪክ እናሻዕ እናተዘከሩ ብልጭ ዝብሉኺ ካብ ዝኽርታትኪ ዘይሕከኹ ፍሉያት ናይ ታሪክ እንታይ ኣለዉ ኣብ ጉዕዞ ታሪክ ጉዕዞ? ዘይኩሉ ታሪክ ህዝባዊ ግንባር። ካብኡ ዘይሕከኽ ክሳብ ሕጂ ብፍሉይ። እንታይ ማለት ይመስለካ? ኣብ ህዝባዊ ግንባር ሲ ዝሕከኽ ታሪክ የለን። ዝሕከኽ ታሪክ የለን። ካብታ መጀመርታ ሄልካ ንታዕሊም ዝወረድካላ ክሳብታ ሕጂ ዝሕከኽ ታሪክ የለን። ምክንያቱ መሪር ኣለዎ፣ ጥዑም ኣለዎ፣ ዘይምቕሳን ኣለዎ፣ ኩሉ ነገር ስለ ዘለዎ ንዓይ ኩሉ ሓደ እዩ። ኣይርስዖን እየ ኩሉ። ስለ ዘይርስዕ እየ ከዓ ብዙሕ ዝዝክር። ምክንያቱ ልዕሊ ዝኾነ ነገር ከዓ ኩሉ ግዜ ንዓይ ኩርኳሕ ኮይኖም ዝዝክሮም ለይትን መዓልትን ስዋትና እዮም። እሱ ማለት እዩ ፍሉይ ናይ መስዋእቲ ኩነታት። መብራህቲ ናይዛ ሃገር እዚ ዘይረኣዩ፣ ሰላም ናይዛ ሃገር እዚ ዘይረኣዩ፣ ቅሳነት ናይዛ ሃገር ዘይረኣዩ ስዋትና እዮም። ሳላሶም ዝተሰውኡ ከም ሽምዓ ዝመኸኹ ግን ሃገር ሃገር ኮይና። ንሶም ተዘይስውኡ ዶ ንሕና ዝምርኣና ኢና? እሶም ተዘይሓልፉ ዶ ንሕና ዝምሃለና ኢና? ክብርን ሞጎስን ንዕኦም እየ ዝብል ኩሉ ግዜ ንስዋኣትና። ብጣዕሚ ክብሪ ኣለኒ፣ ፍሉይ ክብሪ ንዕኦም። እሞ ብየን ክሕከኹ? ኣብ ዝተሰውኡ ሰውኡ፣ ኣብ ዝሃለዉ ሃለዉ፣ ኣብ ዝኹን ኣብቲ ኹን፣ ስዋኣትና ኩሉ ግዜ ዘይዝከሩን ዘይሕከኹን እዮም። ታሪኽ ናይ ህዝባዊ ግንባር ግን ካብታ ታዕሊም ዝወረድካላ ክሳዕ እዚ ሕጂ ዘለኻ ዝሕከኽ ታሪኽ የብሉን ወይ ዝርሳዕ ታሪኽ የብሉን ማለት እየ ኣነ። ላዕላዊ እየ ዝገልጽ ዘለኹ። እሞ ጓል እስቅያስ፣ ሎሚ ንገብሮ ዘለና ዕላል ናይቲ ብተኸታታሊ ከነካይዶ ዝጸናሕና ሰንሰለታዊ ታሪኽ፣ ጉዕዞ ታሪኽኪ ሓምሻይን ናይ መወዳእታን ክፋሉ እዩ እሞ፣ ኣብ መወዳእታ እንታይ ክትብሊ ትደሊ ምስ ረዚን ታሪኽ ኣልዒልናዮ ዘለና? ሕጂ ሕጽር ሕጽር ዝበለ፣ ገለ ገለ ንእስ ንእስ ዝበለ ጽሑፋት ዘዳለኽዎ ኣሎ። ማለተይሲ፣ ክዝክሮም ዝደሊ፣ ኣብቲ ታሪኽ እውን ብኣካል ስለ ዘለና፣ ንኣብነት እንታይ እየ ክብል ዝደሊ፣ ኣብቲ መጀመርታ 50ታትን 60ታትን ኣቦታትናን ኣቦሓጎታትናን ነቲ ቃልሲ ተዘይምስርትዎ፣ ነቲ ታሪኽ እንተዘይምስርትዎ፣ ታሪኽና እንታይ ምኾነ? ምኽንያቱ ኤሪትራስ ካብ ጥንቲ ካብ ዘመን ብቃልሲ ዝበቆለትን ዝዓበየትን እያ። ክብሪ ከዓ ስምዓኒ ነዞም ኣቦታትን ክሳይን ክዝክሮም ከለኹ። ብድሕሪኡ ብኻልኣይ ደረጃ እቶም ነቲ ከቢድ ውሽጣዊ ሕልኽላኽ ሰጊሮም ህዝባዊ ኤርትራዊ ቃልሲ ዝመስረቱ ኣቦታትናን ዓበይቲ ኣሕዋትናን ከዓ ማለት ነቲ ብረታዊ ቃልሲ ዝጀመሩ ማለት እዩ። መሪር ነዊሕ ጉዕዞ ዝተኻየዱ ኤርትራውያን ክዝክሮም ከለኻ ሓበን ዝስማዓኒ፣ ክብሪ ዝስማዓኒ። ብሳልሳይ ደረጃ ኣብቲ ናህና ዕድመ፣ ኣብቲ ንሕና ዘርከብናሉ ማለት እዩ፣ ኣብ 70ታት መፋርቕ ከም ውሕጅ ዝወሓዘ መንእሰይ ብብዝሒ ንሜዳ ዝተሰለፈ፣ በኹርን ሕሳስ ደም ዝኸፈለ ሃገር፣ ነዊሕ ጉዕዞ ዝተጓዓዝና፣ መከራ፣ ሽግር፣ ጸበባ፣ ናይ መን ኣሰር ሒዝና? ናይቶም ኣቦታትናን ኣቦሓጎታትናን ሒዝናዮ ዝመጸና እዩ ማለት እዩ። ናይ 50ታት፣ ናይ 60ታት። 50ታት ሰጊርና፣ ናይ 60ታት ተሰጊሩ ኣብ 70ታት ማለት እዩ። ብጾትና ነዛ ሃገር እዚ ከምፁ ዓወት ንሓፋሽ እንዳበሉ ኣብ ከርሲ እዛ መሬት እዚ ኣለዉ። ከርሲ መሬት ሰፊሮም ኣለዉ። ክብሪ ከዓ ስማዓኒ። ኤርትራውነት ክብሪ ምስኦም ስለ ዘለኹ ኤርትራዊ ክብሪ ስማዓኒ ኣነ። ምኽንያቱ ዓወት ንሓፋሽ ኢሎም ነዛ መሬት ሓሊፎምላ፣ ተሰዊኦምላ። እዚ ኩሉ ከምዚ ኢሉ እንዳኸድና ከለና፣ እዚ ኩሉ ከምዚ ኢሉ እንዳኸድና ከለና ኸ፣ ሓንቲ ተኽልስ ናጽነት መጽያ ማለት እዩ። ናጽነት ከመይ ኢላ ናጽነት መጽያ? እቶም ረጊጾማ ዘለዉ ምስ ከዱልና ናጽነት መጽያ፣ ጥርሓ ሃገር ተረኪብና፣ ኣብ ምህናጻ፣ ኣብ ምጉያና፣ ኣብ ምጉያያ ህዝብና ካብ ረድኤት ክናገፍ፣ ኣብ ረድኤት ከይምርኮስ ነብስና ክንክእል እንዳሰራሕና ከለና ኸ፣ እዛ ነብስና ንኽኣል ትብል ብተመጽወቲ እቶም ረድኤት ዝዕድሉ ኣይፈትውዋን እዮም። ምኽንያቱ ንሕና ንኻልኦት ከማና ንኣሽቱ ሃገራት ከይንጸሉ። ከይንጸሉ ብጣዕሚ ብርሑቕ እገዳ ጸቕጢ ገለ ገይሮም ነዛ ሃገር ኣብ 7 ዓመታ ከቢድ ኲናት ከም ዝኽፈል ገይሮም ብጎረባብትና ኢዳ ዙር ገይሮም ማለት እዩ። እዚ ግን ሳላ ውፉይ ህዝብና፣ ሳላ ህዝባዊ ግንባር ህሉው ዝጸንሐ እቲ ኲናት ከምቲ ዝደልይዎ ሓሳብ ልቦም ክሰምረሎም ኣይከኣለን ማለት እዩ። እዚ ክብል ከለኹ ግን፣ ጸገም ኣይነበሮን ኣይኮንኩን። መስዋእቲ ከፊልና፣ ዳግማይ መስዋእቲ ከፊልና፣ ንኣሽቱ ኣሕዋትናን ደቅናን ካልኣይ ግዜ ንኽንስዋእ ተገዲድና ማለት እዩ። ሃገር ኤርትራ ብመስዋእቲ ደው ኢላ፣ ብመስዋእቲ ከዓ ተኸላኺላ ሕጂ ጠጠው ኢላ ኣላ ማለት እዩ። እዚ ክብል እደሊ። ሓደ ነገር ከ ኣሎ። ማለትሲ ደቅና፣ ናብ ደቅና፣ ንደቅናስ ዝኾነ ነገር፣ ብዛዕባ ደቅና እየ ክዛረብ ዝደሊ። ደቅና እግዚኣብሄር ኣለዎም ክብል ከለኹ፣ እግዚኣብሄርሲ ኣብ ጎኒ ውጹዕ ህዝቢ ኤርትራ ኣሎ። እዚ ክብል ከለኹ ግን ባዕሎም ኣለዎም። ደቂ ዝረዚን ታሪኽ እንዲዮም ደቅና። ግን ዘሰክፈኒ ነገር ከ ኣሎ ኣነ። ስኽፍታታት። ኤሪትራ ኣብ ኮሪደር ናይ በዓል፣ መንገዲ መራኽባን ዝሓልፋሉ ናይ ቀይሕ ባሕሪ መስመር ስለ ዘላ ስኽፍታ ኣለኒ። ኣብ ተጠማቲ ዞባ ኣብ ተጠማቲ ዞባ ስለ ዘላ። ብፍላይ ሕጂ ከዓ፣ ምዕራብን፣ ምብራቕን ሰሜንን ጥራሕ ዘይኮና ጽጋብ ዝሰንጠቐን ኣብ ጎረባብትና ኣለዋ። ጽጋብ ሰንጢቕወን፣ ንኤርትራ ብኣውንታ ኹን ብኣሉታ ዝሪኣኣ ሃብታማት፣ ካልእ ዕላማ ዘለወን ስለ ዘለዋ ጥንቅቕ ምባል ከዓ የድልየና። ኣብዚ ደቅና ኣይሓምቁን እዮም፣ ክነፍዑ እዮም። ብዙሕ ነገር ከዓ ኣለዎም። ብተወሳኺ ብዙሕ ግምት ዘይሂቦም ከምቲ ክብለካ ዝጸናሕኩ፣ ዕሱባት ኣለዉ። ኣብ ትሕቲ ጸላኢ ዝተዓስቡ። እቲ ትሕቲ ሃገራውነት ዝሓቱ። ህዝቢ፣ ደቅና ክታለሉ ወይ ክጋገዩ ኢለ ዘይኮንኩ፣ ግን ንግሩሃት ከይዘንግዑልካ ትፈርሕ እምበር፣ እሶምሲ ቁርዲድ ቁርበታ ሒዛ ትተርፍ ዝበሃል ከምኡ እዮም ክተርፉ። ብዛዕባኦም ብዙሕ ክዛረብ ኣይደልን እየ ኣነ። ከምቲ ኣወል ዝብሎም እዚኦም በላዕቲ ውዳቕ እዮም። ሓደ ካብ ሚእቲ ናይ ህዝቢ ኤርትራ ዘይውክሉ ድማ እዮም። እወ። ክትቅጽል ብዕላልኪ። ሕጂ ነዚኦም ግምት ሂበ፣ ሚዛን ሂበ ኣይዛረበሎምን እየ ኣነ። ኣብ መጨረሽኡ እንታይ እየ ክብል ዝደሊ፣ ኣብዛ ዘመናዊት ዓለምና ደቅና ኩርኳሕ ክንገድፈሎም የብልናን ንሕና። ንሰርሓሎም ኣለና። ደቅና ኸዓ ክነፍዑ፣ ነቲ ዘለዎም ባህርያዊ ትዕድልቲ፣ ሃፍትን ኩሉ ነገራትን ጥርኒፎም መታን ክሰርሕሉ ንቕሓት የድልዮም፣ ሓድነት የድልዮም፣ ብዙሕ ነገር የድልዮም፣ ጥንቃቐ ኸዓ የድልዮም እምበር ክሓምቁ እየ ዝብል እምነት የብለይን። ኣብ መጨረሽኡ ሓንቲ ሃገር ክትቀውም መሬት የድልያ፣ መንግስቲ የድልያ። በዚ ዝቆመት ሃገር ከዓ ደቅና ኣዕርዮም ክሰርሑላ ይላቦ። ኣብ መጨረሽኡ ሰስኑ፣ ሰስኑ፣ ሽንሒ ዋልታን ኩኑ ክብሎም እደሊ ንደቀይ። ንደቅና ረኪብና ኢና ሕጂ። ዝወዳዕንኩም ማዕለሽ ቻው። ጓል እስቅያስ ደጊምና ደጋጊምና ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ኣዚና ኣዚና ነመስግነኪ። ንተኸታታሊ ሓሙሽተ ክፋላት ኣብ ዝኸደ ንዕምቆት ዝኸይድ ውዕሎ ታሪክን ምስኡ ዝኸይድ ዝርዝራት ናይ ታሪክን ስለ ዘካፈልክና ደጊምና ደጋጊምና ነመስግነኪ። ተኸታተልትና፣ ኣብዚ ኩሉ ክኸይድ ዝቐነየ ክፋል ብክፋል ታሪክ ናይ ጓል እስቅያስ ኣብኡ ክትብዎ ዝቐኒኹም ኮመንትን ኣድናቖትን ሕቶታትን፣ በዚ ኣጋጣሚ እዚ ከነመስግነኩም ንደሊ ከም ዕምቆት ልብና ማለት እዩ። ኣብ ቀጻሊ እውን ቀጽልሉ ንብል። ኣብ ዝሓለፈ እውን፣ እቲ ናይ ዝሓለፈ ሰለስተ ኣርባዕተ ክፋላት ብዙሕ ነይሩ። ኣብ ራብዓይቲ ክፋል ጽሒፍኩሞ ዘለኹም ብዙሕ ርእይቶታት፣ ካብቲ ኩሉ ሓንቲ ዝመሰጠትና ነይራ። ብመልክዕ ግጥሚ ዝጸሓፍካያ ተኸታታላይ እንታይ ትብል እታ ርእስቲ ጓል እስቅያስ? ትረኽብያ ዲኻ ኣብዚ? ክረኽባ ኸውን መቸም ተስፋ ገብር እዚኣ ኣላ። ካብቲ ብዙሕ ኮመንት ኢና እዚኣ ወሲድና። ንጓል እስቅያስ እዩ ክገልጻ ፈቲኑ ብግጥሚ ገይሩ። ጸሓፊያ መን ይብል ኣሎ? ዑቕባ ጋብር ዓንዶም እዩ ጽሒፍዋ። ገለ ካብ ትሕዝቶኣ ካብታ ግጥሚ፣ ነዊሕቲ ግጥሚ ንክብሪ ጓል እስቅያስ ዝጠቐሰ እዩ። ንእሽተይ ቅንጭብ ኢለ ግን ከስምዓኩም። የቐንየለይ። ግምጃ ሃገር ሳራ ጓል እስቅያስ፣ ግምጃ ሃገር ኢኽን ንስኽን ከማኽን፣ ተባዕ ዓይኒ ጓህሪ ሓጻውን ተምክን፣ ጓልነትኪ ረሲዕኺ ተማእዝኒ ኣጓብዝ፣ ውዕለትኪ ዓብዩ ኤርትራ ንምሓዝ። ናይ ሳራ ብረት እዩ እናበሉ መስኪሮም እቶም ጸላእትና ደርጊ ባዕሎም። በጃ ህዝቡ ዝወፈረ፣ መሬት ዓደቡኡ ዘየድፈረ፣ ውሕጅ ጋሻ ጌና ከይዛረየ፣ ህይወቱ ንኸርተት ዝሓረየ፣ ታሪኽ ዕምቆቱ ባርናቦስ፣ ንላዕሊ ኸኣ ክሳብ ኣድማስ፣ ነዚ ደኣ እሞ ክገልጾ ከመይ ኢለ? ባርያ ህዝቢ'ዩ ንተጋዳላይ፣ ግን እኹል ድዩ ንሱ ጥራይ? ከምቲ ዝበልክዮ ግምጃ ሃገር፣ በየናይ መዐቀኒ በየናይ ክዕየር? ተኣምር'ዩ ተጋዳላይ ጥራሕ ንበል፣ ከምቲ መሬት ብሳዕሪ ዝጽብቕ፣ ንስኹም ሃልዉ ተጋደልትና ኤርትራ ክትደምቕ ኢሉ ጽሒፍልና ዘሎ። ውክልና ናይቶም ኩልኹም ዝጸሓፍኩም እያ እዚኣ፣ ብግጥሚ መልክዕ ስለ ዝኾነት ኣቕሪብናያ ዘለና እምበር፣ ንኩልኹም ትጽሕፉ ርእይቶታትኩም ተቐምጡ ዘለኹም ተኸታተልትና ልዑል ልዑል ዝኾነ ምስጋና እዩ ዘለና። ሕጂ እውን ከምዚ ዓይነት ርእይቶታት ቀጽልሉ። ኣብ ዝመጽእ መደባትና እውን ምስ ካልእ ከም ጓል እስቅያስ ዝኣመሰሉ ብዙሓት ሰራሕቲ ታሪኽ ከነምጻልኩም ኢና። ደቂ ኣንስትዮ እውን፣ ጓል እስቅያስ ኣምጺና ጥራሕ ነቋርጽና፣ ካልኦት ገዳይም ተጋደልቲ ደቂ ኣንስትዮ ሕጂ እውን ከነምጻልኩም ኢና። ስለ ምክትታልኩም ግን ኣዚና ነመስግን። ኣብዚ ናይ ሓምሻይን ናይ መወዳእታን ክፋል ዝገበርናዮ ዕላል ምስ ጓል እስቅያስ እውን፣ ርእይቶታትኩም ከተቐምጡ ትኽእሉ ኢኹም። ንጓል እስቅያስ ግን ሎሚ በዚ ኢና ቻው ንብላ ዘለና። ብዝተናውሐ ግዜ ድሕሪ ገለ እዋን ብኻልእ ትሕዝቶ ክንረኽባ እውን ተስፋ ንገብር። ስለዚ በዚ ንሰናበታ ንጓል እስቅያስ። ደጊምና ብስም ኩላቶም ተኸታተልቲ ነመስግነኪ ጓል እስቅያስ። የቐንየለይ ንኩሎም ከኣነ በዚ ኣጋጣሚ፣ ኣብ ካልእ ኣጋጣሚ የራኽበና። የቐንየለይ። እምበኣርከስ ዝኸበርኩምን ዝኸበርክንን ተኸታተልትና ምስ ጓል እስቅያስ በዚ ተሰናቢትና ፈነወና ንዛዝም። ምሳኻትኩም ብቐጥታ ዝጸናሕኩ ብምድላውን ብምቕራብን እዚ መደብ ዮናስ ኣብርሃም ገረኣልፈ። ምስ ሰኣልቲ እዚ መደብ ፊት ንፊተይ ዘሎ ሳሙኤል የማነ ወዲ ሙን ኢና። ከምኡ ድማ ምስ ካልኣይ ሰኣላይና ሚኪኤለ ኪዳነ ኢና። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ኣብ ዘዘለናዮ ሰላም ሰፎነ ቅነ ንኹልና። ነዚ መደብ ሕጂ እውን ሼር፣ ላይክ፣ ሳብስክራይብ ምባል ኣይትረስዑ። ብቴሌፎን ብምድዋል እውን ሓበሬታኹም ዝኾነ ዝረኣየኩም ክትድውሉልና ትኽእሉ ኢኹም። ኣብ ቀጻሊ ብኻልእ ክሳብ ንራኸብ በዚ ንዛዝም። ኤርትራና ወትሩ ግዜ ንቕድሚት ትመርሽ። ወትሩ ዓወት ንሓፋሽ። ወላ ጉሳ ሓርቲ ንሳኺ፣ ኣብቲ ቅምባ ደንሳኺ፣ ወላ ጉናይ ናሮ ንሳኺ።